ነፈርቲ ኣለዋ። እተን ነፈርቲ ናብ ባሕሪ እድርብያና ማለት እየ። ከመይ ጌርካ ካብ ላዕሊ ናብ ባሕሪ ምስ ኣተና ድማ ወኒ ናይ ኲናት ስለ ዝነበረኒ ወይም ድሌት ስለ ዝነበረኒ ኣብ ቀዳማይ ድፋዕ ግድን ክኣቱ ኢለ እዮም ኣብ ቀዳማይ ድፋዕ ተመዲበ ማለት እየ። ብድሌትካ? ብድሌተይ። ኣብርሃ ጽዮን ክብልዋ ከለዉ ሕጂ እቶም ተጋደልቲ ኣብሪሃ ንምባል ዝገበርዎ ኮይኑ ዝስምዓኒ ንዓይ ማለት እየ። ብዓብዩ ኸዓ ዘይትሕለል ጃልባ እያ ነይራ። ሰላም ሰላም ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ካብዛ ህድእትን ሰላማዊትን ዝኾነት ሃገረይ፣ ሃገረ ኤርትራ፣ ዝኸበረ ሰላምታና ብምቕዳም፣ ኣብ 10 ሰዓት ናይቲ ብዝተፈላለዩ ኣጋይሽ እንመጸኩም፣ ሕጂ እውን ካብቲ ታሪኻዊ ዛዕባን ስነ ጥበባዊ ዛዕባን ዘጣመረ ሓደ ፍልይ ዝበለ ትሕዝቶ ኢና ኣዳሊናልኩም ዘለና። ጋሻና ንኹሉ ብምጥማር ኣብ ኩሉ ዝሕምብስ፣ ኣብ ስነ ጥበብን ምስቲ ጉዕዞ ናይ ታሪኽ እውን ኣብ ስሙር መሳርዕ ሓይልታት ምክልኻል ንኣስታት 27 ዓመታት ተጓዒዙ ምስ ዘሎ ውልዶ ዋርሳይ እዛ ሃገር ምስ ዝኾነ ጋሻ ኢና ሎሚ ቀሪብናልኩም ዘለና። ካብቲ ታሪኻዊ ዝቐነየ ዛዕባና ቁሩብ ውጽእ ዝበለ ትሕዝቶ እዩ ንሎሚ። መን እዩ ንሱ? ብቐጥታ ነብሱ ብምሕባርን ድሕረ ባይትኡ ብምንጻርን ናብ ቀጥታዊ መስመር ክኣቱ እዩ። ናብ ጋሻና ክብለኩም። ጋሻና ፈለማ እንቋዕ ደሓን መጻኻ። እንቋዕ ደሓን ጸንሑ። እሞ ንተኸታተልትና እስከ ብምሉእ ድሕረ ባይታኻን ስምካን ክትላለዮም ፈለማ። ብመጀመርያ ነዚ ዕድል ብምሃብኩም ኤሪትሪያን ሚድያን ኔትወርክ ደጋጊመ የመስግነኩም። ቀጺለ ስመይ ምስግና ተኽላይ ዋርሳይ ይበሃል። ኣብ ከተማ ከረን ተወሊደ፣ ኣብ ከተማ ከረን ዓብየ። ካብ ቀዳማይ ክፍሊ ክሳብ ሓምሻይ ክፍሊ ኣብ ቤት ትምህርቲ ዳዕሪት ከረን፣ ሻድሻይ ክፍሊ ኣብ ቤት ትምህርቲ መጋርሕ ከረን፣ ናብ ሻብዓይ ክፍሊ ምስ ሓለፍኩ ምስቲ ዝነበረ ሃገራዊ ወኒ ማለት እዩ፣ ኣብ 1998 ነታ ዘላትኒ ቦርሳይ ኣብ ገዛይ ገዲፈ ናብ ሻምናይ ዙርያ ናብ መደበር ታዕሊም ሳዋ ኣምሪሐ ማለት እዩ። ተኸታተልትና፣ ጋሻና ኣባል ሻምናይ ዙርያ ሃገራዊ ኣገልግሎት፣ ዋርሳይ ስነ ጥበበኛን ምስግና ተኽላይ እዩ ምሳና ዘሎ ናይ ሎሚ ጋሻና። ንኣስታት 27 ዓመታት ከምቲ ቀዲመ ዝሓበርኩኹም ኣብ ስሙር መሳርዕ ሓይልታት ምክልኻል ምስ ዝርከብ ጋሻ ኢና ኣዳሊናልኩም ዘለና። ናብኡ ክመልሰኩም፣ ዋርሳይ ክትቅጽል። ወሕጂ መቸም ንሕና ሻምናይ ዙርያ ኣብ መደበር ታዕሊም ሳዋ ምስ ኣተና፣ ህይወት ናይ ሳዋ ኸዓ ሽዑ ኢና ርኢና። ምስ ዝተፈላለየ ሕብረ ብሄራት ናይ ሳዋ፣ እሞ ኸዓ ኣብ ሓንቲ መኣዲ፣ እሞ ኸዓ ኣብ ሓንቲ ቅርዓት፣ ምስ ኩሉ ተወሃሂድና፣ ኣብ ማእቶታዊ ንጥፈታት፣ ግንድዐ ምውፋር፣ ካብኡ ምስ መጸና ድማ ኣብ ገዛ ምህናጽ፣ ኣብያት ንሰርሕ ኔርና ኣብኡ ማለት እዩ። ብድሕሪኡ እውን ሻምበል ባሻ ፊስካ ምስ ሃረመ፣ ኩለን ኣእጋርና ኣብ ሓንቲ ሰሚረን ረምረም ምስ በላ፣ ካብኡ ዝዓቢ ጦብላሕታን ዝኽርን እውን የለን ማለት እየ። ኣባል ሻምናይ ዙርያ ሃገራዊ ኣገልግሎት ኢኻ። ኣብ ሳዋ ተዓሊምካ። ድሕሪኡ ጉዕዞኻ ናበይ ኣበለ ዋርሳይ? ብድሕሪ እዚ ንሕና ከም ኩሉ ሻምናይ ዙርያ ምስቲ ህሉው ኩነታት ዝነበረ፣ ሻምናይ ዙርያ ስራሕቲ ቅያ እናተባሃልና፣ ተዓሊምና ከይዛዘምና ናብ ኩለን ግንባራት ተወዚዕና ማለት እዩ። እዋ። ሻምናይ ዙርያ እውን ናብ ኩለን ኣሃዱታት ምስ ተወዛዕና፣ ሕጂ ኣብዚ ፍጻመ እዚ ኣነ ናብ ክፍለ ሰራዊት 37 ማለት ኮር 271 እዩ ዝበጽሓኒ ዘሎ። ሕጂ ትኺለ ኣነ ኣብ ዓዲ ሃኪን፣ በዓል ጸሊም ርእሱ፣ በዓል ካንሸላይ፣ ብምሉእ እቲ ዕርድታት ጀጋኑ ዝኾነ ኣብኡ ኢና ኔርና። ስለዚ ኣብ ዓዲ ሃኪን እየ ተመዲበ ማለት እየ። ዓዲ ሃኪን። ዓዲ ሃኪን። ተኸታተልትና፣ ኣብ ታሪኽ ዓዲ ሃኪን እናክዝከር ብዙሕ ንዕምቆት ዝኸይድ ንሰራውር ደምካ ዝተናኽፍ ፍጻሜታት ናይ ታሪኽ ዘለዋ እያ። ኣብ ኲናት ኢትዮ ኤርትራ ዓቢ ጥምጥም ዝተኻየደላ፣ ሰራዊት ጸላኢ ብብዝሒ ዝተረገፈላ፣ ወላሲ ሕድርን ይከኣሎን ድማ ጅግንነት ፈጺሞም ብዙሓት እውን ጀጋኑና እውን ዝተኸፍሉላ ቦታ እያ እዚኣ። እዚ ኢለ ግን ናብ ዋርሳይ መሊሰኩም ተኸታተልትና። ክትቅጽል ዋርሳይ፣ ዝኽሪ ዓዲ ሃኪንን ድሕሪኡ ዝቕጽል ዝኽርታት ናይ ታሪኽን። ካብ ዝገርመካ ሕጂ ንሕና ትኽ ኢልና ኣብ ቀዳማይ ድፋዕ በዓል ጸሊም ርእሱ ኢና ተመዲብና ዘለና። ሕጂ ኣብ ዝበልኩኻ ኣነ ብዕድመ ሓደ ንእሽቶ እየ ነይረ። ካልእ ነገር ድማ ወኒ ናይ ኲናት ስለ ዝነበረኒ ወይም ድሌት ስለ ዝነበረኒ ኣብ ቀዳማይ ድፋዕ ግድን ክኣቱ ኢለ እዮም ኣብ ቀዳማይ ድፋዕ ተመዲበ ማለት እየ። ብድሌትካ? ብድሌተይ። ሕጂ ኣብቲ ጽንኩር መድረኽ፣ ኣብ ዝብለካ ዘለኹ ፈታኒ ዝኾነ መድረኽ፣ ንሕና ሻምናይ ዙርያ ካልኦት እውን ብጾትና ስለ ዝነበሩ ዓበይቲ ተጋደልቲ፣ ገዳይም ተጋደልቲ፣ ንዕኦም እናረኤና፣ ንሳቶም ድማ ኣጆኹም እናበሉና ኣብቲ ድፋዕ ምኹዓት፣ ከናለ ምኹዓት፣ ለይትን ቀትርን ኢና በርቲዕና ንሰርሕ ነርና ማለት እየ። ሕጂ ኣብዚ ሰንሰለታዊ ኣኽራናት ከለና፣ እቶም ጀጋኑ ዝኾና ብጾታትና በዚ ኣጋጣሚ እውን ከመስግኖም ይደሊ። ኣማን ብኣማን ዋርሳይ ኢኻ ኢሎምኒ ማለት እዩ። ሕጂ በቲ ሓደ ወገን ኣብቲ ቀዳማይ ድፋዕ ኮይነ ከም ኩሎም የበርክት ኣለኹ። ኣብ ኩሉ መዳያት፣ ኣብ ኲናት ኮይነ ቀዳማይ ኣለኹ፣ ኣብ ማእተታዊ ንጥፈታት ቀዳማይ ኣለኹ። ስለዚ ነዚ ዝረኣዩ ብጾትና ጀጋኑ ድማ ኣማን ብኣማን ዋርሳይ ኢኻ ኢሎምኒ። ስለዚ እዛ ሳጓ እዚኣ ን27 ዓመት ንስመይ እህሲሳ በዚኣ ዋርሳይ ይጽዋዕ ኣለኹ። ተኸታተልትና፣ ከምቲ ቃል ብግብሪ ዝበሃል፣ ክውንነት ምስ ረኣዩ ኩሎም ኣርካናት ምስኡ ዝነበሩ ተቓለስቲ ንዋርሳይ ካብ ግብርን ካብ ክውንነት ተበጊሶም እዮም ዋርሳይ ኢሎሞ። ልክዕ ብልክዕ ድማ ወራሲ ሕድሪ ንምባል እዩ። ክንቅጽል ዋርሳይ፣ ድሕሪኡ ኸ? ድሕሪ እዚ ህሞት እዚ ከም ዝበልኩኻ 99 ኮይኑ። ኮይኑ ብዓወትና ምስ ተዛዘመ፣ 2000 ዓመተ ምህረት እውን ብዓወትና ምስ ተዛዘመ፣ ኣብዚ ሰንሰለታዊ ኣኽራናት ዕርዲ ጀጋኑ ዝበልኩኻ ኣብቲ ፈታኒ ጥምጥም ናይ ጸላኢ ንሕና ኢና ተዓዊትና። ኣብዚ መድረኽ ናይ ዓወት ድማ፣ ኣብዚ ፈታኒ መድረኽ ዝበልኩኻ ናይ ዓወት መድረኽ ድማ፣ ባህሊ ብርጌድ፣ ኣነ ብቐጥታ ድሕሪ 99 2000 ኢልና ምስ ወዳእና ናብ ባህሊ ብርጌድ እየ ዝመጽእ ዘለኹ። ኣብ ባህሊ ብርጌድ ክመጽእ ከለኹ ኸኣ ብዙሓት ድምጻውያን ጸኒሖም ነቲ ኣብ ባህሊ ብርጌድ። ሕጂ እቶም ዝጸንሑኒ ድምጻውያን ኣብ ባህሊ ብርጌድ ክገልጸልኩም እየ ማለት እዩ። እና ክንደይ ሓንቲ እዮም? ባህሊ ብርጌድ ካልኣይ ብርጌድ ኢና ነርና ሽዑ። ክፍለ ሰራዊት። እወ፣ ክፍለ ሰራዊት 37 ካልኣይ ብርጌድ ማለት እየ። ሕጂ ብደረጃ ናይቲ ብርጌድ ኢና ናብ ባህሊ ቆይምና ማለት እዩ። 2000 መወዳእታ እዩ ዝኸውን ዘሎ እዚ። ትኽ ኢልና ናበይ ኢና መጺና ዘለና ሕጂ? ኣብ ጎልጅ ጀበል ሓመድ ዝበሃል ቦታ ኣብኡ ኢና ተጠርኒፍና ንሰርሕ ነርና። እዛ ጉጅለ ባህሊ ሕጂ ንፉዓት ዝኾኑ ድምጻውያን እሞ ኸኣ ተዋጋእቲ ሰራዊት ዝነበሩ ኣዝዮም ንፉዓት ዝኾኑ ብሉጻት ዝኾኑ ሰባት ጸኒሖምኒ። ምስኦም ተመላሊእና ድማ ኣብ በዓል ጎልጅ፣ ገርገፍ፣ ተሰነይ፣ ሃይኮታ መጺና ምርኢት ንርኢ ነርና ማለት እየ። ሕጂ ኣብዚ ብኣብነት ክንጠቕሶም ዘለና ናይቶም ባህሊ ብርጌድ ማለት እየ፣ ኣብታ ዝነበርኩዋ ባህሊ ብርጌድ ሳሙኤል ተኪኤ ወዲ ኸረን፣ ዘርእሰናይ ግርማይ፣ ኣብዚ እዋን እዚ እውን ህብብቲ ደርፊ ደሪፉ ኣሎ፣ ከዛርቡና እዮም ትብል ደርፊ። ከዛርቡና ደልዮም። ብልክዕ፣ መርሃዊ ወተስፋይ ወኪ፣ የሴፍ ድዔ፣ ሰናይት ሃይለ፣ ተመስገን ኬክያ፣ ዕስማን መሕጎል፣ መልኣከ ሙሳዝጊ ወዲ ሱዳን፣ በዓል ደብሽ፣ ያኪኒ፣ ቲቲ፣ በዓል ሰመረ ኣብርሃ ሳልሕን ካልእን ነይሮማ እዛ ጉጅለ ባህሊ ማለት እዩ። ሕጂ ኣብዚ ጉጅለ ባህሊ ኸኣ ከም ዝበልኩኻ ኣዝዩ ሃገራዊ ዝኾነ ደርፍታት ተደሪፉ እዩ ብሓቂ። ኣብቲ እዋንቲ። ኣብቲ እዋንቲ። ባይ ዘ ወይ፣ ዘርእሰናይ ግርማይ ኣብቲ እዋን ምሳኻ ነይሩ? እወ፣ ምሳይ ነይሩ። ንፉዕ እውን ተዋጋኢ ሰራዊት ነይሩ። ሽዑ ኸኣ መዓት ደርፍታት ከኣ ድረፍ ነይሩ። ናይ ባህሊ ብርጌድ እውን ክገልጸልካ ክእል እየ። እዋ። እዚ ተኸታተልትና፣ ዘርእሰናይ ግርማይ ኣብዚ ሓለፈ ዓመታት ይኹን ክሳብ ሕጂ ካብተን ህቡባት ኣብ ጎስጓሳዊ ስራሓት ዝነጥፋ ዘለዋ ከዛርቡና እዮም ደልዮም ትብል ጣዕሚ ዜማ ትፈልጥዋ እዮም ኩልኹም ኤርትራውያን ሃገራውያን። ንዓ ዝደረፈ እዩ። ቀደም ግን ምስ በዓል ዋርሳይ ምንባሩ እዩ ዝገልጸና ዘሎ። ኣብቲ ስሙር መሳርዕ ናይ መኸተ እዋን እውን ከም ዝመከተ እዩ ገሊጸና ዘሎ። ከም ምንታይ ነይሩ ሽዑ? ብጀካ እቲ ናይ ስነ ጥበባዊ ስራሕ ኣብቲ ተዋጋኢ ሓይልስ ከም ምንታይ ነይሩ? ኣብቲ ሽዑ ዘርእሰናይ ግርማይ መድፈዓጂ ብሬን ኮይኑ ኣብ እንዳ 60 ሚሊ ተመዲቡ ነይሩ። ዋላ እውን ከም ዝበልኩኻ ኣብ ኲናት እውን ንፉዕ እዩ ነይሩ። ምክንያቱ ንሕና ኣብኡ ስለ ዝነበርና ኣብቲ ኲናት ምሳና እዩ ነይሩ ንሱ። ኣዝዩ መድፈዓጂ ነይሩ፣ ኣዝዩ ኸኣ ብሉጽ እዩ ነይሩ። ኣብ ሳልሳይ ወራር ከኣ እግሩ ተሃሪሙ እዩ ካብ ዝገርመካ። ኣብቲ ኲናት? ኣብቲ ኲናት እግሩ ተሃሪሙ እዩ። ስለዚ ካብቲ ሽዑ ኸኣ ጀሚሩ ኸኣ ጀብጀብ እዩ ነይሩ፣ ክራር ሒዙ እዩ ሃገራዊ ዝኾነ ደርፍታት ዝደርፍ ነይሩ ካብ ዝገርመካ። ገለ ክደርፍ ከሎ ናይ ባህሊ ብርጌድ እውን ክገልጸልካ ክእል እየ። ኩር ኢለን ኣእዛነይ መዳፍዕ ሰሚዐን፣ ረድዮ ወጨጨጃ ስርሐን ጀሚረን፣ ኩር ኢለን እዛነይ መዳፍዕ ሰሚዐን፣ ረድዮ ወጨጨጃ ስርሐን ጀሚረን ገለ ዝብል ደርፍታት ነይሩ። ኣብ ሳልሳይ ወራር ተዘክሮ ኣለኒ፣ ቀያሕቲ ብጾተይ፣ ርሱናት ሰወኒ፣ ወሳኒ ብዙሕ ጽዋር ኣይኮነን፣ ወሳኒ ብዙሕ ሰብ ኣይኮነን ዝብል እውን ደርፍታት ነይርዎ ማለት እየ። ናቱ እዩ እዚ። እዚ ናይ ዘርእሰናይ ግርማይ ናቱ ደርፊ እዩ። ኣብቲ ሽዑ ዝድረፍ ዝነበረ ደርፍታት ማለት እየ። እቲኦም ምሳና ዝነበሩ ብጾት እውን ዝደርፍዎ ዝነበሩ ደርፍታት፣ ሙዚቃዊት ድራማ እውን ነይራትና፣ ኣብ ማሕረስ ውዒልካ ሽሮ፣ መን ኣዴኺ ጀመሮ፣ ኣንቲ በሰሮ። እዚ ሕጂ በዓል ዘርእሰናይ ግርማይ ዝዋስኦ ዝነበሩ እዩ። ሙዚቃዊ ድራማ እየ ዝብለካ ዘለኹ። ከምኡ እውን ናይ በዓል ዑስማን መሕጎል ሰላም ኣበው ሰላም እማ ዝብል ደርፍታት ነይሩ። ናይ በዓል ሰመረ ኣብርሃ ኸኣ ጎሮረይ ከተርክስ ላዕልን ታሕትን ክብል ጽምአይ ከርዊ ኢለ ስለ ክምህለል። ናይ በዓል መልኣከ ሙሳዝጊ ድማ ናይ ወዲ ሱዳን ድማ ድምጽና ንሰላም ንሰላም ባህግና ንሰላም ንሰላም ዝብል ደርፊ ነይሩ። ሕጂ ኣብቲ ናይ ብርጌድ እዩ እዚ። እዚ ናይ ብርጌድ እዩ። ኣብቲ ሽዑ ካብ ዝገርመካ ናብ ባህሊ ብርጌድ ድማ ንዓይ ኣቐዲማ ዘምጸትኒ ቅናትኪ ወርቂ ተኸቢቡ ዓለማት ብኣኺ ክዛረቡ ጣልያን፣ ቱርኪ፣ ግብጺ፣ እንግሊዝ ዘዝመጸ ሃብትኺ ክምዝምዝ። ሕጂ እዛ ናተይ ግጥሚ እዚኣ ኣብ መሳርዕ ኣብቲ ቀዳማይ ድፋዕ ኣብላ ስለ ዝነበርኩ ሓፍ ኣቢላ ናብ ባህሊ ብርጌድ ከም ትመጽእ ገይራትኒ ማለት እየ። በኹሪ ግጥምኻ ድያ እዚኣ? ብልክዕ በኹሪ ግጥሚ እያ እዚኣ። ሓይሊ መልእኽታ ናብ ምንታይ ዘደንበለ ነይሩ? ማለት ከምዚ ኤርትራሲ ድሌታ ብዙሓት እዮም። ዘዝመጸ መግዛእቲ ድማ እናሓዝዋ ከሎ ንሕና ድማ ብዓወትና ንኹሎም መግዛእቲ ስዒርናዮም ትብል ግጥሚ እያ። ከምዚ ጽብቕቲ መርዓት ኩሉ ዝብህጋ ዓይነት እያ። እወ፣ ልክዕ። ተኸታተልትና፣ ምስዛ ዋርሳይ ዘልዓላ ነጥቢ ስቲል ክሳብ ሕጂ ጸላእቲ እዛ ሃገር ካብ ቱርኪ፣ ግብጺ፣ ድሕሪኡ ዝመጸ ገዲፍና፣ ካብ ስርዓታት ኢትዮጵያ፣ ካብ ሃይለ ስላሴ ዝጅምር፣ ካብዛ ሃገር እዚ ተኸትኪቶም፣ ተቐጥቂጦም ከም ዘይወጹ ክሳብ ሕጂ ነዛ ሃገር እዚ እምነይዋ ኣለዉ። ክሳብ ተለመደ መራሒ ክሳብ ሕጂ ዘለውን ወዲ በሻሻ ዝመርሖ ኢትዮጵያ፣ ክሳብ ሕጂ ትምኒት ዘይበሊ ሕልሚ ናይዛ ሃገር እናተናኸፉ ዝስምዓካ ስምዒታት እውን ኣሎ። ንሓደ ልኡላዊ ሃገር ክትደፍር ብመለክዒታት ታሪኽ ሓደ ፍሉይ ነገር ኣለዎ። ብዝኾነ ግን እዚ ኢለ ናብ ዋርሳይ ክመልሰኩም ተኸታተልትና። ድሕሪ እዛ ግጥሚ እዚኣ ዘፍረይካዮ እንታይ ይመስል ዋርሳይ? ናብ ታሪኽ ምልስ ኢልካ። እወ፣ ሕጂ ብድሕሪ እዚ ከምቲ ኣነ ኣቐዲመ ዝበልኩኻ ኣብዛ ባህሊ ብርጌድ ንፉዓት ድምጻውያን ነይሮም፣ ንፉዓት ገጠምቲ ነይሮም። ከምዚ ኢልና እናቐጸልና ከለና ሕጂ ትእዛዝ መጺኡ። እንታይ ዝብል? ሓደ ንሕና ናብ ፍሉይ ሓይልታት፣ ኣነ ሕጂ ናብ ፍሉይ ሓይልታት እየ ዘምርሕ ዘለኹ። እታ ባህሊ ብርጌድ ድማ ክትቅጽል ኣይከኣለትን ማለት እየ። ካብ ተዋጋኢ ሓይሊ ናይ ብርጌድ ባህሊ ትወጽእ ኣለኻ ሕጂ? እወጽእ ኣለኹ ማለት እየ። ከም ዝበልኩኻ ሕጂ ኣነ ምስ ወጻእኹ እታ ባህሊ ብርጌድ እውን ክትቅጽል ኣይከኣለትን። ኣነ ሕጂ ብቐጥታ ናብ ፍሉይ ሓይልታት እንዳ ኮማንዶ እየ ዘምርሕ ዘለኹ። ሕጂ 2002 ኣብ ሓደ ቦታ በዓል ግራት ጂኦሜትራ ዝበሃል ቦታ ነርና፣ ኣብኡ ኢና ተጠሪፍና ነርና። በዓል እምኒ ሓጀር ከይበጻሕካ ከለኻ እቲ ቦታ። እዋ። ሕጂ ኣብዚ ምስ ተጠርነፍና ኣነ ናብ 2003 ወርሒ 7 ትኽ ኢለ ናበይ ይመጽእ ኣለኹ ሕጂ? ናብ ሓይሊ ባሕሪ። ኣብ ሓይሊ ባሕሪ ገደም ሓሊፍካ ራስ ሓማስ ዝበሃል ቦታ መጽእ ኣለኹ። ኣብዚ ምስ መጻኹ ሕጂ ኣብ ራስ ሓማስ ከኣ ተዓሊምና እንደገና ኣብ 2004 ናብ መደበር ታዕሊም ሳዋ ፍሉይ ሓይልታት ማእከል ስልጠና ኮርስ ወሲድና ኣብ መደበር ታዕሊም ሳዋ እንዳ ኮማንዶ ኣትየ ማለት እየ። እንዳ ኮማንዶ። ዝመስል ፍጻመ ማለት እየ። ኣብዚ እዋን እዚ ብዙሓት ካብ ሓይልታት ተሳሒቦም ናብዚ ትብሎ ዘለኻ ቦታ ሳዋ ይኣትዉ ነይሮም ንኮማንዳዊ ታዕሊም እሞ ኣዝዩ ጽዑቕ ታዕሊም ከም ዝነበረ ሰሚዐ ኣለኹ ኣብቲ እዋን እቲ። እወ፣ ብዓይነቱን ትሕዝትኡን እቲ ታዕሊም ኣዝዩ ክብድ ዝበለ ታዕሊም እዩ። ወላ እውን በጃ ዝኾኑና ብጾት እውን ነይሮም እዮም ካብ ዝገርመካ። ምኽንያቱ እቲ ታዕሊም ኣዝዩ ኣህላኽን ኣዝዩ ኣድካምን ታዕሊም ስለ ዝነበረ፣ ካብ ሳዋ ብእግሪ ጉዕዞ ብ7 መዓልቲ ናብ ገደም ሓሊፍካ ናብ ራስ ሓማስ ዝበሃል ቦታ መጺና። እወ። ኣብዚ ራስ ሓማስ ዝበሃል ቦታ ድማ ሰሙን ጸኒሕና ናይ ባሕሪ፣ ሕጂ ነፈርቲ ኣለዋ። እተን ነፈርቲ ናብ ባሕሪ እድርብያና ማለት እየ። ከመይ ጌርካ ካብ ላዕሊ ናብ ባሕሪ ምስ ኣተና ድማ ከመይ ሓምቢስና ድማ ናብ መሬት ንመጽእ ማለት እየ። ኣዝዩ ከቢድ እዩ። ኣብ ባሕሪ ድማ ብዙሓት ሰባት ከዓ ከፊልና ማለት እየ። ሰሙን ናይ ባሕሪ ብነፈርቲ ምስ ተምሃርና፣ ካብኡ ከዓ ብእግሪ ጉዕዞ ብቐጥታ ድሕሪ ሰሙን ናብ ሳዋ ተመሊስና። ጽዑቕ ታዕሊም ነይሩ። ኣዝዩ ኣህላኽን ፈታንን ከቢድን ታዕሊም ነይሩ። ሓደ ጽፉፍ ምልሙል ሃገራዊ ሰራዊት ንምህናጽ እዩ። ብልክዕ ብቑዕ ዝኾነ ሰራዊት ንምፍራይ እቲ ዕላማ። ኣብዚ ከም ዝበልኩኻ ሕጂ ብዓይነቱን ትሕዝቱን ኣዝዩ ከቢድ ታዕሊም ስለ ዝነበረ መስዋእቲ ኣጋጢመና እዩ። ምኽንያቱ እቲ ታዕሊም ኣዝዩ ጽንኩር ነይሩ። ካብ ራስ ሓማስ ክንምለስ ከዓ 9 መዓልቲ ወሲድና ማለት እየ። እዚ ኣዝዩ ኣህላኽን ፈታንን ፈተነን ዘብል ታዕሊም ነይሩ ክብለካ እኽእል ማለት እየ። ድሕሪ እዚ ፍጻመ እዚ ከዓ ታዕሊም ዛዚምና ናብ ሓይሊ ባሕሪ ኤርትራ ናብ ገደም እመጽእ ኣለኹ ማለት እየ። ሓይሊ ባሕሪ ኤርትራ ኣቲኻ? ሓይሊ ባሕሪ ኤርትራ ኣትየ። ሕጂ ኣብዚ ጉዕዞ እዚ ከዓ ከም ዝበልኩኻ ርኣየ ሕጂ ካብ ዘመነ ድፋዕ ብድሕሪኡ ናብ ፍሉይ ሓይልታት ብድሕሪኡ ናብ ሓይሊ ባሕሪ። ሕጂ ኣብዚ ጉዕዞ እዚ ኣብ ንኡስ ዕድመይ ምስቶም ኣያታተይ ደረጃ እናተመልመልኩ እናተሰሓልኩ ካብ ኣብ ስድራይ ዝዓበይኮ ኣብ ሰራዊት ዝዓበይኮ ይበዝሕ ማለት እየ። ካብ ዝዓቢ ሓበንን ተወፋይነትን ጸጋን ከኣ የለን ማለት እየ። ዋርሳይ፣ ንስኻ ኣብ ተዋጋኢ ሰራዊት ጸኒሕካ፣ ብሓያል ምልማል ፍሉይ ሓይልታት ማለት እዩ፣ ናብ ሓይሊ ባሕሪ ኣቲኻ። ብተዋጋኢ ሰራዊት ሓሊፍካ ሓይሊ ባሕሪ ክትኣቱ ምኽኣል ከም ሓደ መቐረት እውን ክውሰድ ይኽእል እዩ። ሓይሊ ባሕሪ ብተፈጥሮ ደሓን ዝኾነ ካብቲ ተዋጋኢ ሓይሊ እሞ ከመይ ጸኒሕካ ሓይሊ ባሕሪ ብወገንካ? እወ፣ ሕጂ እንታይ ድዩ ካብ ዘመነ ድፋዕ ብድሕሪኡ እውን እንዳ ኮማንዶ፣ ካብ እንዳ ኮማንዶ ድማ ከም ዝበልኩኻ ናብ ሓይሊ ባሕሪ ምስ መጻና፣ ፈቲናያ ሓይሊ ባሕሪ። ምኽንያቱ ኣዝዮም ኣብኡ ዝጸንሑና ባሕረኛታት፣ ውፉያት ዝኾኑ ባሕረኛታት፣ እሞ ነቲ ባሕሪ ዝፈጥሩ፣ ምስ ደቂ ባሕሪ ምርኻብና ካብኡ ዝዓቢ ባህታን ጅግንነትን ስለ ዘየለ፣ ኣዚና ኢና ፈቲናዮ በቃ። ተሰማሚዕና፣ ንሕናን ባሕርን ተሰማሚዕና ማለት እየ። ኣብ መሬታዊ ጸኒሕካስ ባሕራዊ ኮይንካ። ብልክዕ ተዋሂድና። እንታይ ጌርካ ሽዑ? ኢልና በቃ። ኣብ ሓይሊ ባሕሪ ሽዑ ኣበየናይ ጨንፈር ተመዲብካ? ብድሕሪ እዚ ኣነ ናብ ሓይሊ ባሕሪ ኣብ ገደም ምስ መጻኹ፣ እታ ዝነበርናያ ቦጦሎኒ ድማ ከም ዘላታ፣ ቦጦሎኒ 37 እውን ትበሃል ስለ ዝነበረት፣ ትኽ ኢላ እታ ቦጦሎኒ 37 ኣብ ባጽዕ፣ ናይ ሓይሊ ባሕሪ እውን ህንጻ ስለ ዝነበረ፣ ኣነ ኣብ ባጽዕ እንዳ ህንጻ ይምደብ ማለት እየ። ኣብዚ ሕጂ ኣብ ሓይሊ ባሕሪ ኣነ ሕጂ፣ እታ ሽዓ ዝመጻኹላ ምልክት ቦጦሎኒ፣ ምልክት ተማሂረ፣ ምልክት ቦጦሎኒ ናይ ቦጦሎኒ 37 ኮይነ ከዓ ሰሪሐ ማለት። ሕጂ ኣብዚ ከመስግኖም ዘለኒ ብዓብዩ ነታ ቦጦሎኒ 37 ኮስኪሳ ዘዕበየትኒ ማለት እየ። ብድሕሪኡ እቶም ኣብኡ ዝነበሩ መራሕቲ እውን በዓል ያሲን ድራር ወዲ መንደር፣ ተስፋ ሚካኤል ይሕደጎ፣ ብዓብዩ ከዓ እታ ቦጦሎኒ ናብ መኣዲ ስነ ጥበብ ሉል ቀይሕ ባሕሪ ንኽኸይድ ንኽሳተፍሲ ባብ ኣርሕዮምለይ ማለት እየ። ስለዚ በዚ ኣጋጣሚ ከዓ ደጋጊመ ከመስግኖም ደሊ። ሕጂ ካብዚ እዩ ዝመጽእ ዘሎ። እቲ ዝነበረኒ ዝንባለ ናይ ስነ ጥበብ ሕጂ ኣብዚ እንዳማዕበልኮ፣ እንዳማዕበልኮ መጺአ ክብለካ ክእል ማለት እየ። ባይታ ረኺብካሉ? ብልክዕ ባይታ ረኺበ ኣለዎ። ድሕሪኡ ዝቐጸለ ስራሓትካ እንታይ ይመስል? ብድሕሪ እዚ ኣነ ምልክት ቦጦሎኒ ስለ ዝነበርኩ፣ ንሳቶም እውን ዓቢ ሓገዝ ገብሩለይ ስለ ዝነበሩ፣ ኣብዚ ሕጂ ብርክት ዝበለ ግጥምታት ከፍሪ ክኢለ ማለት እየ። ብዓብዩ ኣብ ባጽዕ በዚ ኣጋጣሚ እውን ንዞባ ሰሜናዊ ቀይ ባሕሪ ደጋጊምና ክንመስግኖም እደሊ። ንፉዓት ገጠምቲ ጸኒሖም፣ በዓል ሃብቶም ወልደ ዮሃንስ ሸሪፎ፣ ፌበን ወልዱ፣ በዓል ፍቕረ፣ ሃብቶም እምባየ ወዲ ፖሊስ፣ በዓል ፍቕረ፣ ነጋ ወልደ ገርጊስ ዝበሃሉ ጸኒሖምና። ሕጂ ኣብ ክልተ ሰሙን ኢና መኣዲ ስነ ጥበብ ሉል ቀይሕ ባሕሪ ነካይድ ማለት እየ። ኣብዚ መኣዲ ስነ ጥበብ ናይ ሉል ቀይሕ ባሕሪ ድማ ኣብኡ ክትዓት ኢኻ ትፈጥር። ምግምዳ ሓሳባት ናይ ግጥሚ፣ ኣካል ምስባር ዝብል እውን ነይርዎ እዩ ሽዑ። በዚ ኣጋጣሚ ከዓ በዚ ኢና ተሳሒልና መጺና ክብለካ ደሊ። ምኽንያቱ፣ ኣብቲ ሽዑ ዘቕርቦ ነበርኩ ግጥምታት ሕጂ ፈላሲት ኣፍቂረ፣ ዘረባ ዓባየ ዝብል ግጥምታት ነይርኒ። ናይ ባዕልኻ? ናይ ባዕለይ። ሕጂ ኣብቲ መኣዲ ስነ ጥበብ ድማ ብዙሕ ክትዓት ኢና ንፈጥር። ከመይ ገይራ ፈላሲት ትፍቀር እውን ይብሉኻ። ግን ዓለም ክትፍጠር ከላ ኣብ ዘመነ መዋእል ምስኣ ተፈጢረ ኣብ ዙርያ ዕንክሊል በቃ ፈላሲት ኣፍቂረ ዘረባ ዓባየ ገለ ዝብል እውን ግጥምታት ነይሩ እዩ። ሕጂ በዚ መንገዲ ኢና ንሕና ብሉል ቀይሕ ባሕሪ እናተሰሓልና፣ እናተሰሓልና ኣብዚ በጺሕና ዘለና ደረጃ ክንበጽሕ ክኢልና ክብለካ ደሊ ማለት እየ። ኣብ ሓይሊ ባሕሪ እውን ድሕሪኡ ሓደ ጉጅለ ባህሊ ኣቑምኩም ኣብኡ ንጥፈታትካ ብወግዒ ክተሰላስል ጀሚርካ ምስለኒ። ካብ መዓስ እዩ ዝኸውን ዘሎ? እወ፣ ሕጂ ኣብዚ ኣነ ንገለ ዓመታት ኣብ ባጽዕ ድሕሪ ምጽንሐይ፣ እታ ዝነበርናያ ቦጦሎኒ 37 እውን ካልእ መምርሒ መጺኡ ናብ ዓሰብ ኣምሪሕና። ኣብ ዓሰብ ሕጂ ኣነ ኣብ ራስ ዛርማ ዝበሃል ቦታ ይበጽሐኒ። ኣብኡ ነቲ ዝነበረኒ ዓቕሚ ዝንባለ ኸኣ በብዓቕመይ እውን ክጽሕፍን ክገጥምን ክኢለ እየ ኣብዚ ዝብለካ ዘለኹ። ራስ ዛርማ ዝበሃል ቦታ። እዚ ፍጻመ እዚ ሕጂ መኣስ እዩ ዝኸውን ዘሎ? ኣብ 2010 ወርሒ 5 እዩ ዝኸውን ዘሎ። 2010? 2010 ወርሒ 5 እዩ ዝኸውን ዘሎ። ሕጂ ኣብኡ ኸኣ ግጥምታት ኣረክቡ፣ ጽሑፋት እውን ኣረክቡ በሃል ስለ ዝነበረ ብምኽንያት በዓል ናጽነት ኣብቲ ዞባ፣ ኣነ ሕጂ ኣብኡ ኣሳቲፈ ማለት እየ። ካብ ዝገርመካ ብስነ ጽሑፍ ምስጢር ሕልና ትብል ቀዳማይ ኮይነ ተዓዊተ። ብግጥሚ ድማ ካልኣይ ኮይነ ተዓዊተ ኣስተንፍሰሉ ትብል ግጥሚ። ብደረጃ ምንታይ እዩ እዚ ውድድር እዚ? ብደረጃ ናይ ኩለን ግንባራት ኣብኡ ስለ ዝነበራ፣ ብደረጃ በዓል ናጽነት ኣብ ራስ ጎምቦ ዝበሃል ቦታ እዩ ነይሩ እቲ ናይ ሽልማት ቦታ ማለት እየ። ስለዚ ከም ዝበልኩኻ ከምዚ ተዓዊተ ክብለካ ክእል። ቀዳማይ ኮይኑ ዝተዓወተ ሕጂ ገብረሂወት ፀሃይ፣ በዚና ከዓ ምስ ገብረሂወት ፀሃይ ንላለ ዘለና ማለት እዩ። ቀዳማይ ኮይኑ ዝተዓወተ ገብረሂወት ፀሃይ እዩ። ኣነ ከዓ ካልኣይ ኮይነ ተዓዊተ ኣስተንፍሰሉ ትብል ብግጥሚ እየ። ብሓፂር ዛንታ ድማ ቀዳማይ ምስጢር ሕልና ትብል ናተይ ተዓዊተ ማለት እየ። ሕጂ ኣብኡ ከዓ ማእዲ ስነ ጥበብ ክንፈጥር ክኢልና፣ ምስ ዝተፈላለየ ገጠምቲ ክንራኸብ ክኢልና፣ ነቲ ዝነበረኒ ዝንባለን ነቲ ዝነበረኒ ኣብ ውሽጢ ዝፀንሐኒ ሞያ ከዓ ከማዕብሎ ክኢለ ማለት እየ። ድሕሪኡ በብግዜኡ እናሰራሕካዮም ዝመፀኻ ስነ ጥበባዊ ስራሓት ከ እንታይ ይመስሉ ዋርሳይ? እወ፣ ከም ዝበልኩኻ፣ እቲ ድሌት፣ እቲ ባህጊ ኣብ ውሽጠይ ስለ ዝነበረ፣ እቲ ስነ ጥበብ ድማ ብዓቢኡ ኣብ ደመይ ስለ ዝሰረጸ፣ ክገጥም፣ ኣብኡ ዝተፈላለየ ጽሑፋት እውን ክገጥም ክኢለ እየ። ብድሕሪ እዚ ከምዚ እናበልኩ እናቐጸልኩ ከለኹ፣ እታ ዝነበርኩዋ ኣሃዱ ማለት ናተይ፣ ናብ መደበር ታዕሊም ክሊማ ዝበሃል ቦታ ንኣቱ። ታዕሊምና ዛዚምና ከዓ እንደገና ከዓ ናብ ራስ ዳርማ ቦታ ከዓ ንመጽእ። ብድሕሪ እዚ ህሞት ጉጅለ ባለ ኣኳን ኣብ 2011 መወዳእታ ትምስረት ስለ ዝነበረት፣ ነቲ ኣብ ውሽጠይ ዝነበረ ዝንባለ እውን ተረዲኦም ሓለፍተይ በዚ ኣጋጣሚ እውን ከመስግኖም፣ ሌተናል ኮሎኔል ጎይትኦም ኪዳነ ወዲ ኪዳነ ነቲ ዝነበረኒ ዝንባለ ኣለልዩ፣ ጉጅለ ባህሊ ኣኳን እውን ትምስረት ዝነበረት ናብታ ጉጅለ ባህሊ ክጽንበር ክኢለ ናብ ባጽዕ መጽየ ማለት እዩ። ኣኳን ኣቲኻ? ናብ ጉጅለ ባህሊ ኣኳን መጽየ ማለት እዩ። ጉጅለ ባህሊ ኣኳን ከመይ ጸንሐትካ? እወ፣ ኣብዚ ኸኣ ምስ ዝተፈላለየ ገጠምቲ፣ ዘየምቲ፣ ድምጻውያን ጸኒሖምኒ፣ ምስኦም እናተመላላእና ስርሓትና ነካይድ ነይርና። ኣብዚ ኸኣ ካብ ዝገርመካ ኣዝዮም ብሉጻት ድምጻውያን ጸኒሖምኒ። በዓል ብርሃነ ደበሳይ፣ ወዲ ብጫ፣ ካልኦት እውን ንፉዓት ዝኾኑ ድምጻውያን ጸኒሖምና። ኣብዚ ኸኣ ሕጂ ከም መራሒ መደብ ኮይና ኸኣ ነቲ ጉጅለ ባህሊ ኸኣ ኣብ ምብርካት ይነጥፍ ነይረ ማለት እየ። ስለዚ ኣዝዮም ዝድነቑ ሰባት ጸኒሖምኒ። ኣብ ጉጅለ ባህሊ ኣኳን? እወ፣ እወ። ኣኳን ምስ ኣተኻ፣ ጉጅለ ባህሊ ኣኳን ማለት እየ፣ ንመጀመርያ ዘቕረብካያ ስነ ጥበባዊ ስራሕ እንታይ ትመስል? እወ፣ ሕጂ እንታይ ኢና ክንብል፣ ኣብ ጉጅለ ባህሊ ኣኳን ብርክት ዝበለ ስነ ጥበባዊ ስራሓት እየ ሰሪሐ። ኣብ ድራማ ይኹን፣ ኣብቲ መጀመርታ ጉጅለ ባህሊ ኣኳን ክትቀርብ ከላ ማለት እየ። ደርፍታት ይኹን፣ ብርክት ዝበሉ ስራሓት እዩ። ከም ዝበልኩኻ፣ በዓል የለን ከማና፣ ናቶም ወሲድና፣ ትም ሕትም ኮይኑኒ ምስ መን ክዛረብ ዝብል ናይ በዓል ወዲ ብጫ ስራሓት ናተይ ኣነ ዝሰራሕክዎ ስራሓት እዩ። እቶም ካልኦት እውን ድምጻውያን እውን ሰሪሐሎም እየ። ሕጂ ኣነ ናብ ድፋዕ እየ ክምለስ ማለት እዩ። ምክንያቱ ቅናትኪ ወርቂ ተኸቢቡ ዓለማት ብኣኺ ክዛረቡ እታ ናይ መጀመርታ ግጥሚ እያ እዚኣ። ስለዚ እታ ምልስ ኢልና ኢና ክንዝክራ ንኽእል ማለት እየ። ንሳ እያ እውን እዛ ዘስማዕኩኻ ግጥምስ ናብ ባህሊ ብርጌድ ከም ዝስሓብ ዝገበረትኒ ንሳ እያ። ንዓይ እያ ክዝክር ዝኽእል ማለት እየ። ምክንያቱ ብዙሓት ስራሕ ስለ ዝሰራሕኹ። በብግዜኡ እውን ዓበይቲ ስነ ጥበባዊ ስራሓት ንዓበይቲ ስነ ጥበበኛታት እውን በብግዜኡ ዝሃብካዮም ስነ ጥበባዊ ስራሕ ነይሩ እሞ ናብኡ ከመይ ይመስል ምባል እየ። እወ፣ ከም ዝበልኩኻ ሕጂ ኣብቲ ጉጅለ ባህሊ ኣኳ እንከለኹ እናተሰሓልና ተመክሮ እናወሰድና ጉዕዞና እናቐጸልና ከለና ሕጂ ብርክት ዝበለ ስነ ጥበባዊ ስራሓት ክሰርሕ ክኢለ እየ። ምስ ዓበይቲ ይኹን፣ ምስ ጀመርቲ ድምጻውያን ይኹን ምስ ኩሎም ስነ ጥበባውያን ክሰርሕ ክኢለ። ሕጂ ልዕሊ 60 ዝኸውን ግጥምታት ኣብ ዜማ ተሰኺዑ ንድምጻውያን ሂበ። ሕጂ ብኣብነት ክንጠቕሶም ንኽእል ብዙሓት ድምጻውያን እውን ኣለዉ እዮም። ገለ ካብኦም ንምጥቃስ እውን፣ ኣማኑኤል ወልደጋብር፣ ምስ ተስፋልደት መስፍን ወዲ መስፍን ምድረማያዊ፣ ተስፋልደት መስፍን ራብዓይ ግንባር፣ ከምኡ እውን ግምጃ ዘለኣለም ልዕሊ ሓሙሽተ ዝኾና ኢና ሰሪሕና። ራብዓይ ግንባር ናትካ እያ? ራብዓይ ግንባር ናተይ እዩ። ናይ ቴዲ ኬፍ መንእሰይ ኣብ ጽምብል ናጽነት ዝቐረበት፣ ተስፋማርያም ከሰተ እዚኣ እውን ናይ ፍቕሪ ጠማቲ ዓይና እያ ትብል፣ ካሕሳይ ሃብተስላሰ ዛውያ በጺሕካያ ኩሉ ኣብ መበል 34 ኣብ ጽምብል ሳዋ ዝቐረበት እያ። ወዲ ዘኩ ኣብ ዝሓለፈ 20 ዘቕረባ ድማ ወዶም እያ ትብል። ገለ ካብ ትሕዝቶ እዛ ግጥሚ፣ ወዲ ሰውራ እያ፣ ወዲ ቶም ተሳሕሉ ዓረ፣ ጋምባለ ዝወድዩ ሰብ ቁምጣ ስረ። ወዲ ታሪኸ፣ ወዲ እምባ ደንደን፣ ወዲ ሮራ ሓባ፣ ወዲ ጽንዓት ኣልጌን፣ ወዲ ሳሕል እየ፣ ወዲ ቶም ኣርካናት ገድሊ ናብ ጋህዲ ዝቕይሩ ንናይ ትማል ሎሚ ልቢ ሂቦም ናጽነት ዘግዘሙ ወዶም እየ፣ ወዲ ቶም ብኣይ ዝሓሙ። ካልእ እውን፣ በረኸት ጎይትኦም ዓወት ንሓፋሽ፣ ናኦድ ክፍሎም ልክዕ ገለ ካብ ትሕዝቶ እዛ ግጥሚ እውን ብጣዕሚ ስለ ዝፈትዋ እየ። ዝጉድሰና ኣይንፈቱን ሰብ መትከል ኢና ሰብ ዕላማ ጌና ኩሉ ኢና ንፈልጦ ነዚ ናይ ምጉጣይ ላኼማ እያ ትብል። ልክዕ ጌርና እዚ እዋን እያ ትብል። ኣብ መበል 33 ዓመት፣ ኣብ ዝኽሪ ስርሒት ፈንቅል ዝተደርፈት እያ። ናይ ድምጻዊ ሄኖክ ማእከለ እውን ተበጊሰ ኣለኹ። ቨሮኒካ ኣቡን ምኡዘይ፣ ብርሃነ ደበሳይ ከምቲ ኣቐዲመ ዝበልኩኻ በዓል የለን ከማና ናቶም ወሲድና ትም ሕትም ኮይንኒ። ሕሩይ ወልደትንሳኤ ጸሊኤ ዶ ከፍቅረኪ ካብቲ ብዙሕ ንገለ ውሑድ እየ ዝጠቕሰልካ ዘለኹ ማለት እየ። ኣዝዩ ፍሉይ ነገር እዩ ዋርሳይ። ተኸታተልትና፣ ራብዓይ ግንባር ትብል ስነ ጥበባዊ ስራሕ ካብ ጻት ንጻት እውን ዝተሰምዐት ኣብ ውሽጢ ሃገር ይኹን ኣብ ደገ፣ ነዚ ስራሕ እዚ ኢንተርቪው ቃለ መጠይቕ ምስ ዋርሳይ ምስ ሓዝናዮ ናቱ ምዃና ፈሊጠ ብጣዕሚ ድማ ገሪምኒ። ብፍላይ ኣብ ዲያስፖራ ዘለኹም እዛ ብናቱ ግጥሚ ስነ ጥበባዊ ስራሕ ዜማ ዝገበረላ ድማ ወዲ መስፍን፣ ካብ ጻት ንጻት መልእኽታ ዘጋውሐት ጣዕሚ ዜማ እያ። ራብዓይ ግንባር ምስኣ እውን ስነ ጥበበኛ ከውሒ ብፍላይ ነታ ራብዓይ ግንባር ኢሉ ጽቕጥ ከብላ ከሎ ዝያዳ ወኒ ፈጥረላ ነታ ስነ ጥበባዊ ስራሕ እዚኣ፣ መዓስ ኢኻ ሂብካያ ንወዲ መስፍን ዋርሳይ? እወ፣ ዓመተ ማለት፣ ምህረት? ኣብ ዝሓለፈ ዓመት እንዲና ሂብናያ ንድምጻዊ ተስፋልደት ወዲ መስፍን ሓደ በዚ ኣጋጣሚ እውን ከመስግኖ ዘሊ። ብዓብዪ ሕጂ ነቲ ስራሕ ክሰርሓ ከለኹ ንራብዓይ ግንባር፣ ራብዓይ ግንባር ዘበርክቶ ዘሎ ኣበርክቶ ቀሊል ነገር ኣይኮነን። ምኽንያቱ ካብ ዘመነ ሰውራ ጀሚሮም ንሜዳ እዮም ዝስለፉ ነይሮም። ኣብ ጽንዓቶም፣ ኣብ ተወፋይነቶም፣ እሞ ሕሰቦ ለይትን ቀትርን ሃገር እናበሉ ዝሰርሑ ዘለዉ ራብዓይ ግንባር ኣዝየ እየ ከመስግኖም ዝደሊ። ስለዚ ነቲ ናቶም ሃገራውነት ምስ ረኣኹ እየ ንራብዓይ ግንባር ክሰርሓሎም ክኢለ። እታ ስራሕ ድማ ሓይሊ ጽንዓትካ እዩ ሃገራዊ እምነት፣ ሃገረይ መዝሙርካ ወትሩ ዘንቲ ዕለት። ኤርትራዊ ዜጋ ኣብ ስደት ዘለኻ ውቁጥ ፍቕሪ ሃገር መን እሞ ኸማኻ። ኣብ ኤሮጳ ዘለኻ ኣብ ዓባይ ብሪጣንያ፣ ሰዓሪ ብድሆ ወትሩ ናብ ሳቦያ፣ ኣውስትራልያ ዘለኻ ኣብ ርሑቕ ስፍራ፣ ሕሉፍካን ንጹፍካን ወትሩ ንኤርትራ። ኣብ ኤስያ ዘለኻ ኣብ ኤሜሪካ፣ የማነ ጸጋም ከይበልካ ሓዲድካ ዘጽናዕኻ፣ ትማል ሎምን ከመይ ዲኻ ኣሕሊፍካዮ? ውዲት ጎይታን ጊላን ኣላሽ ኣቢልካዮ። ኣብ እስራኤል ዘለኻ ኣብ ማእከላይ ምብራቕ፣ ሰለም ዘየብልካ ክሳብ ጸሓይ ብራቕ፣ ሃገረይ በሃሊ፣ ኤርትራ በሃሊ፣ ዘይጠለመ ሕድሪ እናበለት እያ ትቕጽል። ስለዚ ራብዓይ ግንባር ካብ እዚ ኣጋጣሚ ይሰምዑና ኣለዉ። ዮሃና ራብዓይ ግንባር ክብሎም ደሊ ማለት እየ። እንታይ ከዘኻኽረኒ ጸኒሑ? ኣብቲ ኣብ ልዕሊ ኤርትራ ኣብ 2009 ዝተስገደደ ዘይፍትሓዊ እገዳ፣ ሽዑ ኣብ ፈቐዶ ኩርናዓት ዘለኹም ኤርትራውያን በረድን ካልእ ጽንኩር ኩነትን ከይኣገመኩም፣ ኣብ ኣፍ ደገ ዘሄግ ስዊዘርላንድ ኮይንኩም ድምፂ ኤርትራ ተስምዕሉ ዝነበርኩም እዋን ዝተገብረ እገዳ ፍትሓዊ ኣይኮነን እንዳበልኩም ኣብ ቁርን በረድን ተጸኒሕኩም ተሕልፎ ዝነበርኩም እዋናትን፣ ብሓፈሻ እቲ ኩሉ ተካይድዎ ክሳብ ሕጂ ሃገራዊ ስራሓትን እዩ ከዘኻኽረና ጸኒሑ። እዚ ኢለ ናብ ዋርሳይ መሊሰኩም ተኸታተልትና። ዋርሳይ፣ ግብረ መልሲ ናይዛ እስኻ ግጥሚ ዝገበርካላ ዜማ ወዲ መስፍን ሰርሓ ባዕሉ እውን ዘይዜማ ከመይ ነይሩ ግብረ መልሳ? ራብዓይ ግንባር። እወ፣ ምኽንያቱ ሓደ፣ ከም ዝበልኩኻ ራብዓይ ግንባር ዝገብሮ ዘሎ ኣብ ደገ፣ በዚ ኣጋጣሚ እውን ዮሃና ክብሎ ደሊ። ምኽንያቱ እቲ ዘሎ መኸተ ተጻብኦ ስዒሩ ደው ዝበለ እዩ ራብዓይ ግንባር። ጽዑቕ ግብረ መልሲ ነይሩ ኣብቲ እዋን። ብልክዕ፣ ምኽንያቱ ስቲል ክሳብ ሕጂ እውን። ሓደ ንስርሐይ እውን ባብ ኣርሕያትለይ ብርክት ዝበለ ስነ ጥበባዊ ስራሓት ክሰርሕ፣ ንዝተፈላለየ ኸዓ ዓበይቲ ድምፃውያን ከተራኽብ ዝኸኣለትኒ እያ እዛ ስራሕ እዚኣ ማለት እየ። ስለዚ በር ከፊታትለይ ኣብ ስርሐይ ብፍላይ፣ ምኽንያቱ ኣዝያ ተሰሚዐ እያ ኣብ ደገ ብዘይቀልዓለም። ድሕሪ እዛ ስራሕ እዚኣ ምድራዊ ማያውያን ዝብል እውን ተወሳኺት ንስምካ ዘድመቐት ስነ ጥበባዊት ስራሕ ግጥሚ ጌርካ ዜማ ተሰኺዕዋ፣ ክልቲኦም ድምፃውያን ሞሞናን ወዲ መስፍንን ዝደረፋ እውን ነይራ ምስለኒ። ብዛዕባ እዚኣ ኣሰራርሓ እዚኣ እስከ ትገልጸልና። እወ፣ ብልክዕ ሕጂ ከመይ እዩ፣ ንሕና ጉጅለ ባህሊ ኣውካን ካብ ሓይሊ ባሕሪ ገደም ብቐጥታ ናብ መዓስከር ደንጎሎ ኢና መጺና። ሕጂ ጉጅለ ባህሊ ዋልታ እውን ሚኒስትሪ ምክልኻል ኣብኡ ስለ ዝነበሩ ብቐረባ ምስኦም ክንራኸብ ክኢልና። ሕጂ ነዚኣ ስራሕ እዚኣ ቅድሚ ራብዓይ ግንባር እያ ቀዲመ ሰሪሐያ ጸኒሐ። ምኽንያቱ፣ ምስኦም ምስ ተላለና ሓደ ምስ ተስፋልደት መስፍን፣ ወዲ መስፍን፣ ከምኡ እውን ኣማኤ ወልደጋብር፣ ሞሞና ብጣዕሚ እየ ዘመስግኖም። ነቲ ስራሕ እውን ምስ ኣስማዕክዎም ብጣዕሚ እዮም ፈትዮሞ። ገለ ካብ ትሕዝቶ እቲ ስራሕ እውን ሓላ ወሰናስን ጎይታ ቀይሕ ባሕሪ፣ ስራሕ ቅያ ኣርካን ናይ ትማሊ፣ ውህደትካ ሰሚሩ ኣጋር ምስ ታንከኛ፣ ወናም ተኳሲ ሃብሮም ባሕረኛ፣ ዘርኢ ናይ ፈልስኻ ሕድሪ ኣናብስ ግምጃ ጽንዓትካ ክብርታት ዘውሕስ፣ ኣለዳ ገስጊስካ ብንያት ተውግሖ፣ ብግብሪ ትስዕሮ ንግድል ብድሆ፣ ገምበል ቀይሕ ባሕሪ ብተግባር ዝልለ፣ ዋልታ ምድርን ባሕርን ኣብሪሙ ዘጽለለ፣ መድሕን ባሕሪ ኢኻ በኹሪ ዓባይ ሸዖላ፣ ማህደር ከብሒ ታሪኽ ዘይነጽፍ ዒላ፣ ጨዳዲ ማዕበል ኢኻ ኣርሓ መዋእል፣ መዋዕሎኻ ደሴት ሓራት ሃርሚል፣ ደሴታትካ ማዶት፣ ዓሳርካ ሽሞሃ፣ እንቱያራ፣ ቲርጉላ ዳህረት፣ ቅናት ማእከል ባሕራ። ንሳቶም ከኣ ነዛ ስራሕ እዚኣ ምስ ሰምዕዋ፣ ምስ ዘለዎም ተመክሮ፣ ዜማ ሰኺዖም ናብ ህዝቢ ዘርጊሖማ። ብጣዕሚ ኸዓ ዓቢ ተቐባልነት ረኺባ። ኣብዚኣ ስራሕ እዚኣ ኸዓ ኣብዚኣ ምድረ ማያዊ ትብል ዘላ ስራሕ ነቲ ኣብ ባሕርን ኣብ ምድርን ዘይጸዓት ጅግንነት ዝፍጽም ዘሎ ኣድሃ ዝኾነ ሓይሊ ባሕሪ ኤርትራ ዝሰራሕኩሉ ግጥሚ እያ። ኣብዚኣ እውን ታሪኻውያን ዝኾኑ ደሴታትና እውን ገሊጸ ኣለኹ። በዓል ደሴታትካ ማዶት፣ ዓሳርካ፣ ኣሽሙሃን፣ ቱያራ፣ ገልገላ፣ ዳህረት። እዚአን ሕጂ በዚ ኣጋጣሚ ከዓ ሰብ ክፈልጠን ኣለዎ። ገለ ካብቶም ብዙሓት ደሴታትና እየን እዚአን። እወ፣ ብልክዕ፣ ብልክዕ። ንዕምቆት ዝኸደ ስነ ጥበባዊ ስራሕ እዩ ኣበርኪቱ ምስግና ተኽላይ ዋርሳይ ናይ ሕጂ ጋሻና። እዚ ኢለ ናብኡ ክመልሰኩም። ባሕርና ድማ ካብ ናብ ብማዕበላዊ ምንቅስቃሳቱ፣ ካብ ጻት ንጻት ከጋውሕ ክትከታተልዎ ጸኒሕኩም ምስ ናይ ደርፊ ኩነታት እናዳወስኩም። እዚ ኢለ ናብ ዋርሳይ ተመሊሰ። ዋርሳይ፣ ግብረ መልሲ ኣብዚኣ ስራሕ እዚኣ ዝነበረ ከመይ ይመስል? እወ፣ ምኽንያቱ እዛ ስራሕ እዚኣ ምስ ሰራሕናያ ሓደ ንስምካስ እንዳዓበየ እዩ ከይዳ ኣሎ እዚ ስነ ጥበባዊ ብልክዕ ስራሕ። ምስ ኩሎም ስነ ጥበባውያን ናይ ሃገርና ክራኸብ ክኢለ። ብርክት ዝበለ ስነ ጥበባዊ ስራሓት ድማ ኣብ ጽምብል ይኹን፣ ኣብ ዝተፈላለየ ነገራት እውን ከቕርብ ክኢለ እየ ማለት እየ። ስለዚ ዓቢ ዝኾነ ክብርን ባይታን ሂባትኒ ክብለካ እኽእል። ስለዚ እቶም ስነ ጥበባዊ ስራሓት ድማ ከም ዝበልኩኻ ነቲ መድረኽን ነትን ግዜን ስለ ዝገልጹ ኸዓ ብዘይ ቀልዓለም ኣዝዮም ተፈታውነት ሕድርዮም እዮም ኣብ ህዝቢ ማለት እየ። እቶም ድምፃውያን ድማ ገዳይም ብምንባሮም ንሳቶም እውን ንፉዓት ስለ ዝነበሩ ተሰማዒ ንክኸውን ነቲ ስራሕ እውን ሓጊዝኒ። በዚ ኣጋጣሚ ከዓ ንዖም ከዓ ደጋጊመ ከመስግኖም ደሊ ማለት እየ። ፅቡቕ። ድሕሪ እዚ እውን ካብቲ በብግዜኡ ተፍርዮ ዝነበርካ ብዙሕ ስነ ጥበባዊ ስራሕ ሓንቲ እውን ኣላ ብዕብየት እትጥቀስ ወዲ ባሕሪ ወይ ዋና ባሕሪ ትብል መስለኒ። እስከ ኣብኣ ኣቲኻ እውን ክትገልፀልና። እወ፣ ማለት ታሪክ ህዝቢ ኤርትራ ታሪክ መኸተን ጅግንነትን እዩ። መድረክ በብመድረክ ዝተፈላለየ ይኹን እምበር ነናቱ ውዕሎን ፍጻሜታትን ዝሓቆፈን ዘጣመረን እዩ። ስለዚ ታሪክ ናይ ሓይሊ ባሕሪ ከዓ ቀሊል ነገር ኣይኮነን። ዋጋ ዝተኸፍሎ እዩ ባሕሪ ማለት እየ። ስለዚ ነቲ ሓሳብ ምስ መጻኒ፣ ነቲ ግጥሚ ከዓ ቀዲመ ምስ ሰራሕኽዎ፣ ሓይሊ ባሕሪ ድማ ካብ መጀመርታ ባሕርያ ክበሃል ከሎ ክሳብ እዚ ሕጂ በፂሕዎ ዘሎ እየ ነቲ ስራሕ ገጢመ ማለት እየ። ብድሕሪኡ ነዚ ግጥሚ እዚ ምስ ሰራሕኽዎ ኣነ ተኺለ ኣስመራ እየ መፅየ። ንሰኣላይ ሳሙኤል ግርማይ ኣቐዲመ ይረኽቦ ንዘራረበሉ ማለት እየ። ሳሙኤል ግርማይ ድማ ነቲ ስራሕ ምስ ሰምዖ ከዓ ደሓን ብዓብዩ እውን ንስኻ ታሪክ ስኒ ስለ ዘለኻ ፀገም ዝበሃል የብሉን ኢልኒ። ተተሓሒዝና ካብ ኣስመራ ናብ መዓስከር ገደም ሓይሊ ባሕሪ ኣምሪሕና ማለት እየ። ንምንታይ ዕላማ ኢኹም ተምርሑ ዘለኹም? ነዛ ስራሕ ወዲ ባሕሪ ክንሰርሓ። ኦኬ። ምክንያቱ ሓደ ሞኖሎግ ገለ ክሰርሓ፣ ምስኣ ድማ ድምፃዊ ሄኖክ ማእከለ ተበጊሰ ኣለኹ ትብል ደርፊ እውን ምስኣ ዝተሰነየ ስራሕ ኢና ክነዳሎ እቲ ሓሳብ ዘሎ ማለት እየ። ሕጂ ሕሰቦ ካብ ኣስመራ ካሜራና ዓጢቕና ኢና ናብ ገደም ንመፅእ ዘለና። ኣብዚ ምስ መፃና ከዓ ልዕሊ ሰሙን እዩ ወሲድልና። ምክንያቱ ሓደ ሙቐት ነይሩ፣ እሞ ከዓ፣ ነዚ ተፃዊርና፣ ኣነ እኳ ኣብኡ ስለ ዝነበርኩ ፀገም ዝበሃል የብሉን። ሰኣላይ ሳሙኤል ግርማይ ግን ነዚ ተፃዊሩ ነቲ ስራሕ ክውን ጌርናዮ ማለት እየ። ሕጂ እዛ ስራሕ እዚኣ ከዓ ወዲ ባሕሪ ምስ ሰራሕናያ፣ እዛ ስራሕ እዚኣ ምስ ሰራሕናያ ካብ ዝገርመካ ኣብኣ ዘለዉ መብዛሕትኦም ስውኣት ናይ ሓይሊ ባሕሪ እዮም። ነቲ ባሕሪ ደቂ ባሕሪ እዮም፣ ነቲ ባሕሪ ዝፈጠርዎ እዮም ደቂ ባሕሪ። ካብ ዝገርመካ ገለ ካብ ትሕዝቶ እዛ ግጥሚ ሕጂ ካብ በዓል ባስኮ ጀሚርካ ማለት። እወ፣ ደቂ ባሕሪ እዮም በቃ። ወዲ ባሕሪ ርእዮ ምስልኻ ቅርሲ ተደኪኑ፣ ታሪክካ እዩ ዝዕለል መስሕብ በጻሕቲ ኮይኑ፣ ኣርማ መልሕቅካ መንነት ክብሪ፣ ዋሕስ ህላዌኻ ንጉስ ቀይሕ ባሕሪ፣ ጸዋር ኢኻ ኣብ ኩሉ ብኹሉ፣ ንዓኻ ዝሃበ ንመን ሂቡ ክብሪ፣ ባሕሪ ኢኻ መሪሕ ድልድል መቐይሮ፣ ወናኒ ብሉጽ ባህሪ ሃብታም ተፈጥሮ፣ መስርሕ ምስጢር ትርጉም ዘይስሕት ኣንፈት፣ ሰሜን ምስ በለዩ ቅናትካ ሰገለለት ኢልና ኢና ሰሪሕናያ። ወዲ ባሕሪ። ርእዮ ምስልኻ ቅርሲ ተደኪኑ፣ ታሪክካ እዩ ዝዕለል መስሕብ በጻሕቲ ኮይኑ፣ ኣርማ መልሕቅካ መንነት ክብሪ፣ ዋሕስ ህላዌ ኢኻ ንጉስ ቀይሕ ባሕሪ። ጸዋር ኢኻ ኣብ ኩሉ ብኹሉ፣ ንዓኻ ዝሃበ ንመን ሂቡ ክብሪ፣ ባሕርያ ኢኻ መሪሕ ድልድል መቐይሮ፣ ወናኒ ብሉጽ ባህሪ ሃብታም ተፈጥሮ። ዝገርመካ እዛ ስራሕ እዚኣ ምስ ተሰርሐት፣ እዛ ስራሕ እዚኣ ምስ ሰራሕናያ፣ እቶም ኣብኡ ዘለዉ ጀጋኑ ዝኾኑ እሞ ዘይጸዓቱ ደቂ ባሕሪ ንባሕሪ ዝፈጥሩ ሰባት፣ እቶም ኣቐዲመ ዝበልኩኻ ድማ መብዛሕትኦም ስውኣት ናይ ሓይሊ ባሕሪ እዮም። ስለዚ ነዚ ስራሕ እዚ ምስ ሰራሕናያ ኣብ ኣድማስ ኢና ጽዒንናዮ። ኣድማስ ምስ ጸዓንናዮ፣ ካብ ዝገርመካ ሕሰቦ፣ ሕጂ ኤዲተራት ኣለዉ፣ ካሜራማናት ኣለዉ። ኣብዚ ዝተኸፍለ ዋጋ ቀሊል ነገር ኣይኮነን። መብዛሕትኡ ሕጂ፣ በዚ ኣጋጣሚ እውን ንሳሙኤል ግርማይ እውን ደጋጊመ ከመስግኖ፣ ኩሉ ንሱ እዩ ጸገም ዝበሃል የለን ዋርሳይ ኢልኒ ማለት እዩ። ብጣዕሚ ከዓ ሓጊዝና ማለት እዩ። በዚ ኣጋጣሚ ከዓ ንመሳርሕተይ ኤፍሬም በርሄ ቻይኒዝም ዝበሃል፣ ኣብታ ደርፊ ዘሎ ከዓ መሰነይታ ናይታ ሞኖሎግ ግጥሚ ማለት እዩ፣ ሄኖክ ማእከለ ቢራ ደጋጊመ የመስግኖም። ከም ዝበልኩኻ ድማ ንሰኣላይ ሳሙኤል ግርማይ። ስለዚ ኣነ ታሪክ ምስርሐይ፣ መስዋእቲ ከፊለ ነቲ ስራሕ ምስርሐይ ሓበን ይስምዓኒ ክብል ደሊ ማለት እየ። ተኸታተልትና፣ ንታሪክ ሓይሊ ባሕሪ ዝገልጽ ስነ ጥበባዊ ስራሕ ኣበርኪተ እናክብል ምስግና ተኽላይ ዋርሳይ ብዙሕ ፍጻሜታት ናይ ታሪክ የዘኻኽረኩም ክህሉ ድማ ርእሰ ግሉጽ ነገር እዩ። ነቲ ብንሕናን ዕላማናን ዝብል ዝተበገሰ ንጹር ቃልሲ ሰውራ ኤርትራ ህዝባዊ ሓይልታት ደሓር ህዝባዊ ግንባር፣ በተን ውልዶ ጃላቡ ሓይሊ ባሕሪ ነቲ ናይ 35 ዓመታት ተመክሮ ዝነበረ ሓይሊ ባሕሪ ኢትዮጵያ፣ ቀጥቂጠን ታሪክ ዝሰርሓ ጃላቡና የዘኻኽረኩም ክህሉ እምንቶና እዩ። በዓል ፍስሃ ድማ ካብቶም ተዘከርቲ ተጋደልቲ ሓይሊ ባሕርና እዮም። ውክልና ናይ ኩሎም ሓይሊ ባሕረኛታት ማለት እየ። ታሪክ ዝኾነ ሓይሊ ባሕሪ ኢትዮጵያ ድማ በዚ ኣጋጣሚ እዚ የዘኻኽረኩም ክህሉ እምንቶና እዩ ኢለ ናብ ዋርሳይ ይመልሰኩም ኣለኹ። ተኸታተልትና፣ ዋርሳይ ድሕሪ እዚ ዝቐጸለ ስነ ጥበባዊ ስራሕካ እንታይ ይመስል? እወ፣ ሕጂ ስነ ጥበባዊ ስራሓት ብርክት ዝበሉ ኣዝዮም ብዓይነቶም ትሕዝቶኦም ፍልይ ዝበለ ስራሓት እውን ኣቕሪብና ኢና። እወ። ኣብዚ ሕጂ ኣነ ክገልጾ ደልየ ዘለኹ ልዕሊ 60 ንድምፃውያን ዓበይቲ ሂበ ኣለኹ። ልዕሊ 60? ልዕሊ 60። ኣብ ጋዜጣ ሓዳስ ኤርትራ ከም ዝበልኩኻ ልዕሊ 50 ዝኾኑ ኣብ ጋዜጣ ሓዳስ ኤርትራ ናተይ ግጥምታት ተኣንጊዶም ኣለዉ። ከምኡ እውን ኣብ ማህደር ጀጋኑ ሰብ ባሕሪ ኣብ ባሕሪ፣ ሰውራ ዝወለዶ ሕልና፣ ሳላታ ተጋዳሊት ናይ ሌተናል ኮሎኔል ጠዓመ ትኩእ ዛንታ እዩ እዚ። ዝተማረኸት መርፍእ ጸላኢ ብርክት ዝበሉ ስራሓት እውን ኣብ ማህደር ጀጋኑ የእንጊደ። ማህደር ጀጋኑ ክትብል ኣብ ረድዮ፣ ቴሌቪዥን? ኣብ ዝተፈላለየ፣ ኣብ ኤረ ቲቪ፣ ኣብ ድምፂ ሓፋሽ፣ ከም ዝበልኩኻ ድማ ኣብ ጋዜጣ ሓዳስ ኤርትራ ብርክት ዝበሉ ስራሓት ሰሪሐ። ድሮ ማዕከናት ዜና ዝተቓልሐ እዩ እዚ። ብርክት ዝበሉ ስራሓት ተሰሪሖም እዮም። ሕጂ ኣብዚ ጉዕዞ እዚ እንታይ ረቢሕኻ እንተልካኒ ኣነ ገጣማይ ሽሙ ሰማይ ድራሩ ማይ ኢሉ ነይሩ ሓደ ገጣሚ። ዝረባሕኽዎ ነገር የለን። ዛጊት ክሳብ ሕጂ ረባሕካ? ወላ ሓንቲ ዝረባሕኽዎ ወላ ሓንቲ ነገር የለን። ዝደፍኣካ ዘሎ ውሽጣዊ ድርኺት ዳ እንታይ እዩ? ምኽንያቱ እንታይ ይመስለካ? ስነ ጥበብ ሓንቲ ግዜ እንድሕሪ ኣብ መትንኻ ኣትዩ ወይም ድማ ኣብ ኣንጉዕኻ እንድሕሪ ኣትዩ ጸሓፍ ጸሓፍ እዩ ዝመጸካ። ምኽንያቱ ስነ ጥበብ ምቁር ስቓይ ስለ ዝኾነ። ምኽንያቱ ኣነ ኣብ ስነ ጥበብ ዓለም ዝረባሕኽዎ ነገር የለን። እቲ ናተይ መኽሰብ ግን ኣብ ውሽጢ ይኹን ኣብ ደገ ኣጆኻ ዋርሳይ ኣብ ጎንኻ ኣለና ክብሉኒ ከለዉ ካብኡ ዝዓቢ ህያብ የለን። እዚ እቲ ናተይ መኽሰብ እምበር ኣነ ኣብ ስነ ጥበብ ዓለም ዋላ ሓንቲ ኣይረባሕኹን። ምቁር ስቓይ በቃ ስነ ጥበብ። ድሕሪኡ እውን በዚ ኩሉ ነገራት እናሓለፍካ ካብቲ ስነ ጥበባዊ ስራሓትካ ፈልከት ኣይበልካን። ብመልክዕ መጽሓፍ ዘዳለኻዮ ስነ ጥበባዊ ስራሕ እውን ነይሩ። ገንጽሎ እቲ መጽሓፍ ኣብ ትብል እኩባት ግጥምታት ዘዳለኻዮ ነርካ። ተኸታተልትና ብኸምዚ ዓይነት እውን ብዘይምሕላል ብዝቐጸለ ኣብቲ ስነ ጥበባዊ ስራሕ ገንጽሎ እቲ መጽሓፍ ትብል ንእኩባት ግጥምታቱ ኣብ ሓደ ጠርኒፉ ዘዳለዋ ስራሕ እውን ነይራ። ብዛዕባ እዚኣ እውን ክሓተ፣ መኣስ እያ እዚኣ ነይራ እዛ ስራሕ እዚኣ ዝገበርካያ ዋርሳይ? እወ፣ እዛ መጽሓፍ እዚኣ ሕጂ ከምቲ ዝበልኩኻ ኣብ ሬድዮ፣ ኣብ ጋዜጣ ሓዳስ ኤርትራ፣ ኣብ ኩሉ ማዕከናት ዜና ዓለም እሳተፍ ስለ ዝነበርኩ፣ ኣንታ ዋርሳይ፣ እዞም ኩሎም ግጥምታትካስ ብደረጃ መጽሓፍ ዘይትሕትሞም ዝብል ርእይቶ መጺኒ ማለት እየ። ንኩሎም ግጥምታተይ ድማ ብመልክዕ መጽሓፍ ክሕቶም ክኢለ። እዛ ሕጂ እዛ መጽሓፍ እዚኣ ኣብ 2019 እየ የሕቲመያ ማለት እየ። ከም ትሪኦ ዘለኻ ድማ ህይወት ዝብል ኣለዋ በዚ ክሳይ ገለላ ኣለኹ። ሕጂ እንታይ ክብል እየ ደልየ? ዋና ርእስታ ገንጽሎ እቲ መጽሓፍ እያ። ገንጽሎ እቲ መጽሓፍ፣ በቃ ገንጺልኩም ኣንብብዎ ንምባል እየ። ምክንያቱ እቲ ትሕዝቶ ኣብቲ መጽሓፍ ዝገንጸልካዮ ስለ ዘሎ ማለት እየ። ሕጂ በዚ ኣጋጣሚ ከዓ ከመስግኖም ዝደሊ ደራስን ገጣምን መለስ ንጉሴ፣ ገጣሚ ማቴዎስ ኣብርሃ ባርያ፣ ከምኡ እውን ሓገዝ ንዝገበረለይ ኣኮይ ሓጎስ ተስፋጋብር፣ ጋዜጠኛ ኣማሬት ጸጋይ፣ ከምኡ እውን ጋዜጠኛ ሽሻይ ምስግና፣ ብዓቢኡ ከዓ እዚ ሓይሊ ባሕሪ ኤርትራ ብሰላ ናቶም እያ እዛ መጽሓፍ እዚኣ ክትሕተም ክኢላ። ስለዚ ነዞም ኣብዚኣ ስሞም ዝጠቐስኮም ደጋጊመ ብልቢ የመስግኖም ማለት እየ። ኣብታ መጽሓፍ ከዓ ግዜ እንተለካ ኮይኑ ገለ ክብል ኣፍቅደለይ ኢኻ። እስከ ገለ ካብተን ትፈትወን ሓንቲ ግጥምታት ኣብኣ ዘለዋ ኣንብበልና። ንግደት ንዓናይ። ንኺድ ደኣ ንዓናይ ኣብቲ ዕልልታን ዋዜማን፣ ልግሲ ኣሎ ብኡ ፍቕርን ቅንዕናን። እንታይ ሒዘ ክኣቱ ይትበል፣ ባህልና ከምኡ ኣይኮነን፣ ብዙሕ ኣይትሸገር። ዘለዎ እዩ ዝቕርብ ለጋስ ህዝብና፣ ሽሻይ ማዕከን እዩ ማእኸቱ ሕልና። ምክንያቱ መብዛሕትኡ ግዜ ንግደት ክፍጠር ከሎሲ፣ ገሊኦም ይስከፉ እዮም፣ እንታይ ሒዝና ኢና ክንኣቱ ገለ ብሉ። ህዝብና ግን ብሩኽ እዩ። ካብታ ዘይብሉ እዩ ዘቋድሰካ ማለት እየ። ስለዚ ኣይትሰከፉ። ህዝብና ከዓ ለጋስ ስለ ዝኾነሲ፣ ዋላ ሓንቲ ሒዝና ከም ጥራይ ካብ ዋላ እንተ ሕራ ኣቲኻ ጸገም ዝበሃል የብሉን ንኽብል ኢለ ማለት እየ። ካልኣይቲ እውን ኣውሪድላ መዘዝ። ምሕር ትከናኸኖ ሓመድ ከይጽያቓ፣ ብዙሕ ተቀባጥረሉ መታን ከይዓርቃ። እታ ኣደ ቆልዓ ፍቕሪ መዝሙራ፣ ልባ እናሃበት ብዙሕ ኣሰራሲራ። ወዮ ቆልዓ ግን ልባ ግዲ ፈሊጡ፣ ቀብዘርዘር ኣብዚሑ ኣብ ዝባና ተኸይጡ። ምሕር ምክንኻና ኣውሪድላ መዘዝ፣ ዕጭ ሓንፊፉ ብኣኣ ከይእዘዝ። መስኪነይቲ ኣደ ኣቐዲማ ሰኣን መቕጽዓ፣ ቆርበት ብርሑሱ ቆልዓ ብንእሱ ምዃኑ ዘንጊዓ። ምኽንያቱ ውሉዳ ሓደ እዩ፣ ብዙሕ ኣይተቀባጥረሉ። እሱ ግን ክሕግዛ ኣይከኣለን። ቀበጥበጥ ኣብዚሑ ብኣኻ ኣብ መወዳእታ ክምለኽ ኣይከኣለን። ስለዚስ መስኪነይቲ ወላዲት ንምባል ኢለ ዝገጠምኳ ግጥሚ እያ። ገለ ካብታ ኣብ እኩብ ግጥምታት ዘሎ ካብታ መጽሓፍካ ማለት እዩ። እወ፣ ሕጂ ኣብዛ እኩብ ግጥምታትን ማሰታትን ዘሎ መጽሓፍ ፍቕራዊ ኣለዉ፣ ሃገራዊ ኣለዉ፣ ማሰ እውን ኣለዉ። ሕጂ ንኹሉ ዘጣመረት መጽሓፍ እያ ማለት እየ። ጽቡቕ ዋርሳይ። ኣብ ዝቐጸለ ዓመታት፣ ብፍላይ ኣብዚ ቀረባ ዓመታት ድማ፣ ኣዛዚ ሓይሊ ባሕሪ ሜጀር ጀነራል ሕሞት ካሪካረ ምስ ተሰወአ፣ ሓንቲ ተንካፊት ግጥሚ ኣዳሊኻ ነይርካ። ብማዕከናት ዜና እውን ተወዓዊዓ ወይ ተፈንያ ነይራ እሞ፣ እስከ ብዛዕባ ገለ ክትብለና። እወ፣ ሽዑ ኣነ ኣጋጣሚ እኮ ብስራሕ ኢለ እየ መፅየ ነይረ። ሽዑ ኣጋጣሚ ኣብ ገዛይ ከለኹ ሓደ ብጻይ ደዊሉለይ። ክቡር ኣቦና ሕመድ መሓመድ ካሪካረ ተሰዊኡ ኣሎ እሞ ገለ ጸሓፈሉ ኻ ኢልኒ ማለት እየ። ካብ ዝገርመካ ሙሉእ ምሸት ክጽሕፍ እየ ሓዲረ። ሞይቱ ኣይትበሉ ኢልካዮ። ንሳ ሞኖሎግ ግጥሚ እያ። ደሓር ክንመጽኣ ስለ ዝደለኹ እየ። ነዚኣ ግን እንታይ ኣርእስቲ ሂብካያ? ኣብ ባሕሪ ቅበርዎ ትብል ኣርእስቲ ሂበያ። እዚኣ ክሰርሓ ከለኹ ሕጂ ሙሉእ ለይቲ እየ እታ ወረቐት ዝጽሕፋ ነታ ቀዳም፣ ምኽንያቱ ደቂ ባሕሪ ኣብ ባሕሪ። ክቡር ጀነራል ሕመት መሓመድ ካሪካራ ከዓ ወዲ ባሕሪ እዩ። ስለዚ ነዛ ስራሕ እዚኣ ሙሉእ ለይቲ ክጽሕፋ ምስ ሓደርኩ፣ በዚ ኣጋጣሚ ከዓ ንኽብርቲ በዓልቲ ቤተይ ርግበ ገብረ ገርግሽ ደጋጊመ እየ ዘመስግና። ምኽንያቱ ነታ ግጥሚ ኣነ ልክዕ ምስ ወዳእኹዋ ለይቲ ሰዓት 2 ገለ ኣቢለ ይኸውን ኣስሚዐያ። ሽዑ ካብ ዝገርመካ ምስ ነገርኳ በኽያ። ዝተሰምዓ ሓዘን ቀሊል ነገር ኣይኮነን። ካብ ዝገርመካ ሙሉእ ምሸት እየ ንክጽሕፍ ሓዲረ። ብድሕሪ እዚ ነታ ስራሕ ኣብ ጋዜጣ ሓዳስ ኤርትራ ከምኡ እውን ኣብ ድምፂ ሓፋሽ ኤርትራ ቀሪባ ማለት እየ። እታ ግጥሚ ድማ ገለ ካብኣ። ባሕሪ ዓሪፉ እዩ ትበሉ፣ ኣይዓረፈን ባሕሪ። እንሆ እንዶ ማዕበሉ ስቕ ኢሉ ይዛሪ። ስቕ ጥራይ በሉ፣ ኒኽኒኽታ ኣቋርጹ። እንሆ እንዶ ወዲ ባሕሪ ይጋዋሕ ድምጹ። ኣብ ልቢ ሸሓት መንፈሱ ዝተወቕረ፣ ኣይዓረፈን ባሕሪ ኣሎ ሃሪካረ። እንታይ ደኣ ዓሪፉ ትብሉ፣ ምሳና እንከሎ ወግዒ ዕላሉ። ወፊሩ ኣሎ ምስ ማዕበሉ ክምለስ ሰሜን ይሰግለለቱ፣ ድሮኳ ተመሊሱ ንግሆ ወፊሩ ምሸት ዝኣቱ። ከምኡ እዩ ፍለጥዎ ናይ ነገር ባህሪ፣ ኣይትቕበርዎ ብሓመት ከይከሰኩም ባሕሪ። ባሕሪ እዩ ባዕሉ ተጻዋዒ ኣውራ፣ ጽላል ዓቢ ዳዕሮይ ናይ ገማግም ሾራ። እንታይ ደኣ ዓሪፉ ትብሉ ባሕሪ፣ ከይዓረፈ ባሕሪ፣ ለጋስ ፍሽኽታ እንድዩ ኣላይ ጠዋሪ። ኣይመውትን እዩ ባሕሪ፣ ይዛረብ ኣሎ ንፋሱ። ኣይመውትን እዩ ባሕሪ፣ ይዛረብ ኣሎ ንፋሱ። ዋላ ንደቃይቕ ኣይፈልጥን እዩ ደቂሱ። ምናልባት ግን ደኺሙ እንተደቂሱ፣ ክትንስኡ ረኣይዎ፣ ሰማእታት ባሕሪ እዩ። ኣብ ባሕሪ ቅበርዎ። ዕለት 13 ወርሒ 3 2024 ንኽቡር ኣቦና ኣዛዚ ሓይሊ ባሕሪ ኤርትራ መጀር ጀነራል ሕመት መሓመድ ካሪካረ ዝጸሓፍኩሉ ግጥሚ። ዝጸሓፍካሉ እያ። ብውዑይ ሽዑ እዋን። ዝተሰማዓኒ ቀሊል ነገር ኣይኮነን፣ ከቢድ እዩ። ተኸታተልትና፣ ብኸምዚ ኣጋጣሚ በዓል ሜጀር ጀነራል ሕሞት ካሪካረ እናክዝከሩ፣ ኣብ ሕሉፍ ዝኽርታት ናይቲ ታሪኽ ዘለዎም ኣሸራን ኣበርክቶን ሓደ ፍሉይ ነገር እዩ። ካብ ምምስራት ሓይሊ ባሕሪ ክሳብ ብሕልፈተ ህይወቶም ካብ መስመርን መትከልን ፈልከት ከይበሉ ዝተጻወትዎ ተራ ሓደ ብቓላት እውን ክትገልጾ ዘእግም ፍጻሜታት ናይ ታሪኽ እዩ። ሓደ ካብኡ ኣብ 1990 ተጋዳላይ ህዝባዊ ግንባር ብበርቃዊ መጥቃዕቲ ብስርሒት ፈንቅል ኣብ ግንባር ጊንዳዕ ምስ ሓረደ፣ ወፍሪ ስግረ ደንከል ምስ ተበገሰ ድማ ሓይሊ ባሕርና ብካሪካረ ዝምራሕ ጎኒ ጎኒ በቲ ሓይሊ ባሕሪ ምስ ኣጋር ሰራዊት ምስ ውጩ ኮይኑ ኣብ ወፍሪ ደንከል ዝተጻወቶ ሕሞት ካሪካረ ተራ ብቐሊሉ ዝግመት ኣይኮነን። ኣብ ቀጻሊ እዋናት ንዑ ዝምልከት ታሪኽ ነምጽእ ንኸውን። እዚ ኢለ ግን ናብ ዋርሳይ ተመሊሰ። ዋርሳይ እውን ኣብ ዝጠቐሳ ሓንቲ ንኽብሪ ሕሞት ካሪካረ ኣብ ዝጸሓፋ ግጥሚ ሰዓት 2 ናይ ለይቲ ዛዚመ ንበዓልቲ ቤተይ ኣርእየያ ንሳ እውን በኽያ ዝበሎ ስነ ጥበበኛ ኩሉ ግዜ ካብ ስድራ ቤቱ ግዜ እናሰረቐ እዩ ዝደርስን ተሃኑ ዘውፅእን ንምባል ዘምፃእኽዎ ሓሳብ እዩ። እዚ ኢለ ናብ ዋርሳይ ክመልሰ። ዋርሳይ፣ ግብረ መልሲ እንታይ ይመስል ኣብ ስራሕ ዝተበርከትካዮ ሽዑ? እወ፣ ሕጂ እንታይ እዩ፣ ኣብዚ ጉዕዞ ናይ 27 ዓመታት ነናቱ መድረኽ፣ ነናቱ ፍጻሜ፣ ዝተሓልፈ ጉዕዞ እውን ክንሪኦ ከለና ናይ 27 ዓመታት ብዙሕ ተስፋ ዝህብ፣ ብዙሕ ሞራል ዝህብ፣ ብዙሕ ዝሕብን ነገር ኣብዚ መድረኽ እዚ ርእየ ክብለካ እኽእል። ምኽንያቱ ኣብዚ መድረኽ እዚ ብዙሕ ዘዕንቅፍ እውን ነገር ርእየ ክብለካ እኽእል እየ። ግን ነዚ መድረኽ እዚ እናሰገርና፣ እናተሰሓልና፣ እናተሰሓልና ኣብዚ ደረጃ እዚ ክንበጽሕ ክኢልና ማለት እየ። ስለዚ ጉዕዞ 27 ዓመታት ቀሊል ነገር ኣይኮነን ክብለካ እኽእል። ምኽንያቱ ኮርስ ወሲድካሉ ዲኻ ንሒልካኒ፣ ኣነ ዝወሰድክዎ ስልጠና ክሳብ ሕጂ የለን ካብ ዝገርመካ። ኣብ ስነ ጥበባዊ ስራሕ? ጠቕላላ የለን። ዝወሰድክዎ ስልጠናን ኮርስን የለን። ምኽንያቱ ግጥሚ ስልጠና ዋላ ኣይወሰድካን? ዋላ ሓንቲ ኣይወሰድኩን። ምኽንያቱ እንታይ ይመስለካ፣ ኣብዚ ጉዕዞ 27 ዓመታት ብዝተፈላለየ መደባት፣ ምስ ክኢላታት እናተወከስኩ፣ መጽሓፍቲ እናኣንበብኩ፣ ሓያል ዝኾነ ጻዕርታት እናካየድኩ ንነብሰይ ከዕብያ ክኢለ ማለት እየ። ስለዚ ውጽኢት ናይዚ ከምቲ ኣቐዲመ ዝበልኩኻ ካብ ንኡስ ዕድመይ ብመሳርዕ ገለ ኣብዚ ደረጃ እዚ ምብጽሐይ ነብሰይ እውን ዮሃና ክብላ ደሊ ማለት እየ። ቀሊል ነገር ኣይኮነን። ተኸታተልትና፣ ምስ ስነ ጥበበኛ ምስግና ተኽላይ ዋርሳይ ዝኸይድ ዘሎ ዕላልና ኢኹም ትከታተልዋ ዘለኹም። እታ ዋርሳይ እውን ዛጊት ንስሙ ዓብሊላ መጠመቒት ስሙ ኮይና ዘላ። ብኻልእ ደቂ ኣሃዱ እውን ብኻልእ መጸውዒታት እውን ይፈልጥዎ እዮም። ካልእ መጸውዒታት እውን ኣለዋ ካብ መስለኒ ዋርሳይ። ከምኡ ሰሚዐ ኣለኹ። እወ፣ እወ፣ ዘኪርካዮ እምባ። ካብ ዝገርመካ ኣብ በዓል ባጽዕ ይኹን ኣብ ዓሰብ ከለና፣ እቶም ምሳይ ዝነበሩ ብጾት ወዲ ሕድሪ ኢለ እዮም ዝጽውዑኒ። ብዘይካ እታ ወዲ ሕድሪ ከዓ፣ ዋላ ኣብዚ ጉጅለ ባህሊ ከዓ፣ እዚ ሕጂ ዘለኹ ጉጅለ ባህሊ ኣውካን ከዓ፣ ወዲ ጻዕዳ ኢሎም ዝጽውዑኒ። ሕጂ ወዲ ሕድሪ፣ ወዲ ጻዕዳ ከዓ፣ ነዘን ኩለን ዝዓብለለት ከዓ በዚኣ ሕጂ ዘለኹኻ ዋርሳይ፣ እዚኣ ዓብሊላ ዘላ በዚኣ ከዓ ቀንዲ ዝፍለጥ ማለት እየ እምበር፣ ወዲ ሕድሪ ኢሎም ዝጽውዑኒ እዮም፣ ወዲ ጻዕዳ ከዓ ኢሎም ዝጽውዑኒ እዮም ማለት እየ። ሕጂ ሃብታም እየ ብሳጓ ማለት እየ። ናይ ብሓቂ። ንስኻ ክሳብ ሕጂ ኣብ ስሙር መሳርዕ ሓይልታት ምክልኻል ኣለኻ። ንኣስታት 27 ዓመታት ዝኸደ ካብ ሻሙናይ ዙርያ ዝጅምር፣ ኣብ ምልማዕን ኣብ ምክልኻል ሃገርን ኣለኻ። እዚ ከይኣክል ግን ካብቲ ናይ ስነ ጥበብ ስራሕ እውን ፈልከት ኣይበልካን። ብርግጽ። ኣብ ባሕሪ ምህላውካ፣ ነቲ ባሕሪ ብዕምቆት እናሰላሰልካዮ ንክትገጥም ይድርኸኒ ኣሎ ዶ ትብል? እወ፣ ማለት፣ ናቱ ጽልዋ ብዙሕ ምስ ባሕሪ ዝተኣሳሰር ስነ ጥበባዊ ስራሕ ስለ ዝርእየልካ እየ። እወ፣ ብልክዕ። ምኽንያቱ ኩሎም ዝሰርሖም ስራሓተይ ንቕያን ጅግንነትን ንደቂ ባሕርን ዝምልከት ስራሓት እየ ሰሪሐ። ስለዚ ኣብቲ ማእከል ባሕሪ፣ ኣብቲ ሓይሊ ባሕሪ ናይ ገዛ ርእሱ ታሪኽ ስለ ዘለዎ፣ ፍሉይ ጦብላሕታ ስለ ዘለዎ፣ ዕምቆት ከኣ ኣሎ፣ ልዕሊ ኩሉ ዕምቆት ኣሎ። ምኽንያቱ እቲ ሽዳ ኣብቲ ማእከል ባሕሪ ኣሎ፣ እቲ ዓጽሚ ናይቲ ስዉእ ከኣ ኣብቲ ማእከል ባሕሪ ኣሎ። እዞም ቅያታት እዚኦም ከኣ ንኽትጽሕፈሎም እንታይ የእግመካ? ምኽንያቱ ሕሰቦ እሞ፣ ተጋዳላይ ንጽንኩር ህሞትን ኩነትን ፊት ንፊት ገጢሙ፣ ነቲ ዘይስገር ዝመስል መስገደል ሰጊሩ ዓወት ተጎናጺፉ። ስለዚ ብተድላ ሓበንን ሸነን ኢሉ ኣብ ዘንጊ ሓቂ ባንዴራ ኣንበልቢሉ። ተዝዛረብ ነይሩ ግዜ ስቕ ዶ ምመረጸ ዋላስ ኣፍ ኣውጺኡ ብዓውታ ምነደረ? ምኽንያቱ ከቢድ ታሪኽ ስለ ዝኾነ ማለት እየ። ዘይትነገር ታሪኽ እዩ። ምኽንያቱ ኣዝዩ፣ ኣዝዩ፣ ኣዝዩ ገጅብ ዝኾነ ታሪኽ ኣለዎ እዚ ባሕሪ እዚ። ብጣዕሚ ገጅብ ዝኾነ ታሪኽ ኣለዎ። ባሕርና ደምና ማለት እዩ። ከቢድ እዩ። ስለዚ ንኽገጥም ጸገም ዝበሃል የብሉን። ምኽንያቱ እቲ ወነይ፣ እቲ መንፈሰይ፣ ነቶም ጀጋኑ እናርኤኹ ጸሓፍ ጸሓፍ መጻኒ፣ ነቲ ባሕሪ እናርኤኹ ጸሓፍ ጸሓፍ መጻኒ። ስለዚ ውጽኢት ናይዚ ክኸውን ይኽእል እዩ። ብዙሕ እውን ጽሒፍካ ኣሎ፣ ካብ ክኡ ተበጊስካ ማለት እዩ። ኣብ ባሕሪ ጠቀስ፣ ዳርጋ ዝበዝሑ ግጥምታትካ ኣብ ባሕሪ ጠቀስ እዮም። እወ፣ እወ። ቅድሚ ስቱድዮ ምእታውና እውን፣ ቅድሚ ነዚ ቀረጻ እዚ ምእታውና እውን እንታይ ኢልካኒ? እቲ ሽታ ባሕሪ ናይ ባዕሉ መልእኽቲ ኣለዎ ኢልካኒ። እንታይ ንምባል ኢኻ? ባሕሪ ምንጪ ማእከል ስሕበት እዩ። እዚ ንሪኦ ዘለና እዚ ናትና ባሕሪ ኸኣ ዓለም ሙሉእ እያ ትደልዮ። ቀይሕ ባሕርና ድማ ብታሪኽን ጅግንነትን ብናትና፣ ናትና ባሕርና። ምኽንያቱ ክቡር ኣቦና ሕመድ መሓመድ ካሪካረ ኣዛዚ ሓይሊ ባሕሪ ኤርትራ ኣብ 1990 እንታይ ኢሉ ነይሩ መስለካ? እዚ ባሕሪ ባሕርና እዩ፣ ወነንቱ ኸኣ ንሕና ኢና። ትሕዝቱን ዕምቆቱን ብዘይካና ካልእ ዝፈልጦ የለን ኢሉ። ስለዚ እዚ ባሕሪ ኸኣ ናትና እዩ። እዞም ሎሚ ባሕሪ ዝብሉ ዘለዉ ብጣዕሚ እዩ ዝገርመኒ። ምኽንያቱ ዋጋ ዝተኸፍሎ፣ ደም ዝኸፈልናሉ፣ እሞ ሰማእታትና ነዚ ባሕሪ ኣብ ኢድና ዝጨበጥናዮ ከመይ ገይሮም እዮም ባሕሪ ዝብሉና? ከቢድ እዩ። ባሕሪ ዝተኸፍሎ ዋጋ ቀሊል ነገር ኣይኮነን። ስለዚ ታሪኽ ይወከሱ። ኣመጻጽኣ ናይ ባሕርና ማለት እዩ። ዝተሓልፈ ቅያን ጅግንነትን ኣብ ባሕሪ ዝተሓልፈ ጉዕዞ ከቢድ ስለ ዝኾነ ማለት እየ። ስእልታትካ ተርእየኒ ኣብ ዝነበርካ እዋናት፣ ነተን ኣብ 1990 ታሪኽ ፈጺመን ሕጂ ኣብ ናይ ክብሪ ቦትኡን ዝርከባ ፈጣናትና፣ ምስአን ጽግዕ ኢልካ ዝተሰኣልካዮ ስእሊ ተርእየኒ ነርካስ፣ ናብ ዕምቆት እውን ዘስጥም እዩ እቲ ንዐን ምርኣይ ጥራይ ንባዕሉሲ። ለካ እዚአን እየን ነዚ ታሪኽ ሰሪሐን እናበልና እውን ንከታተሎ ነርና እሞ፣ ኣብ ባጽዕ ከም ዘለዋ ፍሉጥ እዩ፣ ግን ብልክዕ ኣበይ ከባቢ እየን ዘለዋ እዘን ፈጣናት ታሪኽ ዝሰርሓ ኣብ 90ን ሕጂ እውን ከም ቅርሲ ተቐሚጠን ዘለዋ ጀላቡ እዚኣተን ፈጣናት ኣበይ ቦታ ኣለዋ ኣብ ባጽዕ? ብልክዕ ንተኸታተልትና እውን ብሩህ ክኸውን፣ መጺኦም እውን ክነግድወን ዑደት ክገብሩለን እውን ስለ ዝኽእሉ ኣበይ ቦታ እየን ተደኲነን ዘለዋ? እወ፣ እዘን ፈጣናት እዚአን ኣብ ዞባ ሰሜናዊ ቀይሕ ባሕሪ ኣብቲ ኣፍ ደገ ኣለዋ። ኣብቲ ኣፍ ደገ እየን ዘለዋ። ኣፍ ደገ መን? ኣብቲ ኣፍ ደገ ዞባ ሰሜናዊ ቀይሕ ባሕሪ ኣለዋ። ኣስማተን ድማ ኣብርሃጽዮን፣ ቮልቮ፣ ኣዴታት፣ ያማሃ እየን ዝበሃላ። ነናተን መጸውዒ ከኣ ኣለወን፣ ታሪኸን ከኣ ክገልጸልካ እየ ማለት እየ። ንዐን ዝመርሕወን ዝነበሩ ድማ ገለ ኢለሎም ነይረ ግጥሚ ማለት እየ። ተዛረብ ግዜ ናይ ትማል ዘክሮ፣ ዕድመ ንእስነቱ ደጊምካ ተንትኖ፣ ክረኣየካ እዩ ንሱ እምብዛ ደሚቑ፣ ክእዘካ እዩ ስቕትኡ ራሕሲ ምራቑ፣ እቲ ትፈልጦ በቃ ንሱ እዩ ንሱ ኣፍ ልቡ ዝነፍሕ፣ መሬት ዋላ ይጽበብ ራህዋ እዩ ዘውግሕ፣ ይዝከረካ ዶ ግዜ ከለኻ ሓሊፉ ከድምድም፣ ንስኻ ክትሃድም ንሱ ክቕድም፣ ኣብ ዘመነ ተረባረብ ዕድመ ንእስነቱ ዘብለየ፣ ሰቲ ኮይኑ ሰላም ተንጸፈ፣ ተንበርኪኹ ይፈልጥን ኣብዚ ሓሽካር ዓለም፣ ንሱ እዩ ደው ዝበለ ብዓለም። ምኽንያቱ ነዘን ፈጠናት እዚአን ዝመርሕዎ ነበሩ ጀጋኑ ተዛረብ ግዜ ዝብሎም ዘለኹ። ስለዚ እዘን ፈጠናት ካብ ዝገርመካ በዚ ኣጋጣሚ ንዞባ ሰሜናዊ ቀይሕ ባሕሪ ደጋጊምና ክንመስግኖም ንደሊ። ቮልቮ ሕጂ ኣብ 1986 ዝመፀት ኮይና ኣብ 1987 ናብ ስርሒ ሰንዓቡር ዓሰብ ከጥቅዓ ዝተዳለዋ ዝነበራ እየን። ኣብርሃፅዮን ድማ ካብ ድሕሪ ምእዋጅ ግንባር ባሕሪ 1984 ኣብ መፋርቕ 1985 ዝመፀት ኮይና ኣብ ኮለላታት ባሕሪ ስልኳታት ስለያ መጥቃዕቲ ተርግእ 1988 ዝተሳተፈት መድፍዕ 106 ሚሊ ሜተር ምስ 14 ቦምባታትን ሓሙሽተ ኣባላትን ሓደ ብሬን ፒኬን ዓጢቓ ትዋጋእ ዝነበረት ካብ ቀዳሞት ፈጠናትና እያ። ኣብርሃፅዮን ክብልዋ ከለዉ ሕጂ እቶም ተጋደልቲ ኣብሪሃ ንምባል ዝገበርዎ ኮይኑ ዝስማዓኒ ንዓይ ማለት እየ። ብዓብዩ ከዓ ዘይትሕለል ጃልባ እያ ነይራ። ያማሃ ከዓ እቲ ያማሃ ዝብል መፀውዒ ዝሰርሐን ካምፓኒ ያማሃ ዝብል ኮይኑ ብኡየን ዝፅዋዓ ነይረን። ሓይሊ ባሕሪ ኤርትራ ህዝባዊ ግንባር ድማ ኣድማዕነተን ኣብ ውግእ ኣዝዩ ሓያል ስለ ዝነበረ ብተገዳስነት ሓይሊ ባሕሪ ብጣዕሚ ከዓ ኣዝየን ፍትዋት እየን ነይረን ማለት እየ። ብድሕሪ እውን እዘን ኣዴታት ዝብለካ ዘለኹ ብቁመተን ብራኸን ዝገዘፋ ኮይነን ኣብ 1989 መጀመርታ ርብዒ ማለት እዩ ናብ ዕጥቂ ኮማንዶ ሓይሊ ባሕሪ ዝተዓጥቀ እየን። ኣብ ምሕራር ወደባዊት ከተማ ባፅዕ ስርሒት ፈንቅል ዓብዪ እጃም ዝተፃወታ እየን። ስለዚ እዘን ካብ ዝገርመካ ታሪኸን ቅየአን ጅግንነተን ቀሊል ነገር ኣይኮነን። ኣብ ዝሓለፈ መልክዕ ድራማ እውን ክፅሕፈለን ደልየ ነይረ። በዚ ኣጋጣሚ ከዓ መላእ ህዝቢ ዓለም ንዓይ ክሕግዘኒ ዝኽእል እንድሕር ኮይኑ ብሕጂ ንዝመፅእ ዘሎ ስርሒት ፈንቅል ብመልክዕ ዶኩመንታሪ ንክሰርሓለን ህዝቢ ከዓ ንክፈልጠን ፅቡቅ ገይሩ ኣብ ምድላው ኣለኹ ማለት እየ። ስለዚ ዝኾነ ሰብ ንዓይ እንድሕር ሓጊዝኒ ንክሰርሓለን ፀገም ዝበሃል የብሉን። ምክንያቱ ደቂ እውን ክትገልፆ ፀኒሕካ መፅናዕቲ ካይድካለን ኢኻ መስለኒ። ብጣዕሚ ሓያል ዝኾነ መፅናዕቲ ተወኪሰ። ሓደ ብዓብዩ ንቤተ መዘክር ዞባ ሰሜናዊ ቀይሕ ባሕሪ ተወኪሰ። ብዓብዩ ነቶም ኣርካናት ደቂ ባሕሪ ተወኪሰ። ስለዚ ነዘን ከዓ ነዘን ኣርካናት ዝኾና ፈጠናት ኣብ ቤተ መዘክር ዞባ ሰሜናዊ ቀይሕ ባሕሪ ዘለዋ ካብ ዝገርመካ መለሎ ግጥሚ እውን ሰሪሐለን ነይረ። ስለዚ ብግጥሚ እውን ክትገልፅን ኣይትኽእልን ኢኻ። ስለዚ ዝምልከቶ ኣካል እንድሕር ንዓይ ሓገዝ ገይረለይ ብመልክዕ ዶኩመንታሪ ገይረ ክሰርሓለን ድልው ኣለኹ። ኣብ ዝመፅእ ናይ ስርሒት ፈንቅል ክሰርሓለን ከዓ ፀገም ዝበሃል የለን። ተኸታተልትና፣ እዘን ጃላቡ እዚአን ሎሚ፣ እዘን ፈጣናት እዚአን ሎሚ ተራ ነገር መስላ ከም ቅርሲ ኮፍ ኢለን ኣብ ዞባ ሰሜናዊ ቀይሕ ባሕሪ እና ክትርእየን፣ ኣብ ምስአን ዘሎ ታሪክ ግን ኣዝዩ ውሽጠ ውሽጢ ዝተናኽፍ ፍጻመ ናይ ታሪክ እዩ። ባጽዕ ምስ ተታሕዘት፣ ውሽጢ ባጽዕ ንምትሓዛ ቁሩብ ጽንክር ምስ በላ፣ ብጃላቡ ብፈጣናት ብምልልስ ብምግባር ዝሰርሕኦ ታሪክ ሎሚ ምልስ ኢልካ እና ክትዝክሮ፣ ነቶም ወዓልቲ ታሪክ እውን ተወኪስካ ዝመጽእ ታሪክ ክህሉ እዩ ቀጻሊ። ብጣዕሚ ዓቢ ታሪክ ዝገበራ እየን። ምስአን ወሪድካ ታሪክ ምትራፍ ምስኣል እውን ንባዕሉ ዘመሓላልፎ መልእክቲ ቀሊል ከም ዘይኮነ ንምጥቃስ ኢና። ዋርሳይ፣ ካልእ ኸ ከም ዕላማ ሒዝካዮ ዘለኻ ሕጂ እንታይ እዩ? ዓወት ንሓፋሽ ኢልካ ዝገበርካያ ግጥሚ ዛጊት ናብ ቪድዮ ወይ ናብ ፊልም ከም ዘይተሰጋገረት እውን ትገልጽ ኢኻ። ብሓፈሻ መጻኢ መደባትካ እንታይ ዝመስል ዘሎ? እወ፣ ሕጂ ቅድሚኡ ኣብዘን ናይዘን ፈጠናት ክዛረበካ ዮኒ፣ ሓይሊ ባሕሪ ኤርትራ ነቲ ዓርሞሸሽ ዝኾነ ብሰለስተ ፈጠናት ገይሩ ዝተዓወተ እዩ። ሕሰቦ ሕጂ ኣብዚ ኣብ ባሕሪ ዝካየድ ውግእ ብዘይካ እቲ ምስ ጸላኢ ትገብሮ ፊት ንፊት፣ ባህሪ ንባዕሉ እቲ ባህሪ ይዋጋኣካ እዩ። ምኽንያቱ ኣብ ማእከል ባሕሪ ከለኻ ፈጣን ትበላሸወካ። ኣብ ማእከል ባሕሪ ነጢሮም ንዓ ይዕርዮም እዮም እኮ ቀልጢፎም ድማ ነቲ ዓርሞሸሽ ዝኾነ እሞ ኸዓ ሕሰቦ ብዩኒቨርሲቲ ናይ ዓለምና ዝተማሃሩ ሰባት ሰብ ዲግሪ እሞ ኸዓ ኣብ ማእከል ባሕሪ ኮይኖም ምስተን ኣዝየን ገጀፍቲ ዝኾና ናይ ጸላእቲ እየ ዝብለካ ዘለኹ ንዕአን ዝሰዓሩ እዮም ሓይሊ ባሕሪ ኤርትራ። ስለዚ ቅይአን ጅግንነተን መወዳድርቲ ዘይብሉ እዩ ብዘይቀልዓለም። ምኽንያቱ ፍሉይ ዝኽርን ስምዒትን ኣነ ብታሪክ ብጣዕሚ እየ ዝግደስ ካብ ዝገርመካ እየኒ። ምኽንያቱ መጽሓፍቲ ብዓቕሚ እየ ዝግደስ። ዘጽናዕኮም ከም ዝበልኩኻ ብዙሕ መደባት ስለ ዘለኒ እየ ዝብለካ ዘለኹ። ንቐጻሊ እውን ብመልክዕ መጽሓፍ እውን ንኽነዳልወለን ጸገም ዝበሃል የብሉን። ምኽንያቱ እቲ ገጣማይ ሽሙ ሰማይ ድራሩ ማይ ዘብለኒ ድሕሪ ዝምልከቶ ኣካላት ንሕና ሓጊዞምና ንኹሉ ንኽንሰርሖ ሽግር ዝበሃል የብልናን እዩ። ከምታ ቀዲመ ዝበልኩኻ ግን መጻኢ መደባተይ ብርክት ዝበለ ስራሓት እዩ። ሓደ ተኸታታሊ ፊልም ኣብ ምድላው ኣለኹ፣ ከምኡ እውን ካልኣይቲ መጽሓፍ እውን ኣብ ምድላው ኣለኹ። ዕድመን ጥዕናን ይሃበና። እዚ ውጽኢት እዚ ሕጂ ንቐጻሊ ሓቢርና ንርእዮ ኢና። ቅድሚኡ እውን ከምታ ቀዲመ ዝበልኩኻ መይቱ ኣይትበሉ ትብል ኣብ 20 ሰነ ዝሰራሕኹዋ፣ ብደረጃ ሃገር ከኣ ዓቢ ተቐባልነት ዝረኸበት መለሎ ግጥሚ እውን ዘርጊሐ ነይረ። ተኣምራት ዝፈጠረ ፈጢሩ ዝተፈጥረ፣ ትንፋስ ኣጉዚሙ በጃ ዝሓለፈ መን እዩ ንሱ? ሰብ ዶ ይኸውን ሰብ ስጋ ለበስ? ሰብ ደኣ መዋቲ እንዳኣሉ ሓለፈ ተባሂሉ ዝልቀሰሉ፣ ሰብ ክንሱ ካሊእ ፍጥረቱ ሓጺን እኳ ዝምርት ሓልዩ ሰዓቱ። ኣስተውዕሉ፣ ሞትን መስዋእትን ኣለዎ ፍልልይ፣ ብመስዋእቲ ዝነብር ዝያዳ እዩ ዝሃጥር። ልብን ሕልናን እዩ ኣዕብዩ፣ ኣእላፍ መንፈስ ፈጢሩ፣ ህላወን ዘለኣለምን ወቂጡ ማእገሩ፣ ረዚን እዩ መንፈሱ፣ ኣብ ልቢ ሸሓት ህይወት ዘሪኡ፣ ኣፍርዩ ብሉጻት። ርኢኹሞ ዶ ምሳኹም ብመንፈስ ክዕልል፣ ዕላሉ እኳ ክጥዕም ሃገር ዘቕድም፣ ንበይኑ እዩ ምትሃቱ ኣብሪኑ እኳ ዘይበለ ኣሰር ሕላጎቱ፣ ኣብ ልቢ ኣእላፍ ዘጽለለ፣ ሰብ ኮይመወቲ ኣለኹ እናበለ፣ ገለን ሓሚሙ ገለን ተናዚዙ፣ ታሪኽ ዘይብሉ ሓመድ መሳሊቱ፣ ናይ ጅግና ግን በይኑ እዩ ፍጥረቱ፣ ካብ ሰብ ዝፈልዮ በጃ ካልእ ምሕላፉ። ኣዝዩ ፍሉይ ስነ ጥበባዊ ስራሕ ኢኻ እውን ኣበርኪትካ ኣብቲ ዳሕራይ እዋንካ እውን ዋርሳይ። እሞ፣ እቲ መደባት ነዊሕ እዩ፣ ብዙሕ ነገራት መጻኢ መደባት ከም ዘለካ እውን ትሕብረና ኣለኻ እሞ፣ ኣብ ኣጋ ምጥቕላል ናይ ዕላላትና በዚ ኣጋጣሚ እዚ ካብቲ ዝሓለፍካዮ ስሕለት ናይ ስነ ጥበብ ጉዕዞ ከይተጠቕሰ ክሕለፍ የብሉን ክበሃል ነይርዎ፣ ከምዚ እውን ኣሎ ትብሎ እንታይ ኣሎ? እወ፣ ቅድሚኡ ከም ዝበልኩኻ፣ ኣብ መበል 25 ብሩራዊ ኢዮቤልዩ ሳዋ መጽሓፍ ተሓቲማ ነይራ። ኣብዛ መጽሓፍ እዚኣ ናተይ ክልተ ዓበይቲ ስራሓት ኣለዋ፣ ተሓቲመን ማለት እየ። እንታይ ይብላ? ሓንቲ ሰላሊዓ፣ ካልኣይቲ ኸኣ እድሪስ ትማሎምን። ኣብኣ እውን መእተዊ ገይረላ ኣለኹ፣ እታ እድሪስ ትማሎምን። ታሪኽ ውዕሎኦም ጌና ብላህመቱ፣ ንጣብ ከይተለዓሎ ሕመረት ዕምቆቱ። ከዘንትወሎም እየ፣ ከመይ ከ ዘይዘንትወሎም፣ ኣነ እኳ ይነብር ኣለኹ ሰብ ኮይነ ኣብ ዓለም ትብል መጽሓፍ ተሓቲማ ኣላ። ኣብ 2013 ድማ ኣብ ልብታት ናጽነት ትብል፣ ኣብዚኣ በዓል ኣወል ስዒድ፣ ማቴዎስ ባርያ፣ ግርማይ ኣስፍሃ ዕንቂ ዘለዋ ከኣ ብሓልዮት ናይ ዞባ ማእከል ዝተሓትመት መጽሓፍ እውን ተሓቲማ ነይራ። ሕጂ ሕሰቦ። ናትካ እውን ምስኡ ተሓቲሙ ኣሎ። ክልተ ኣለዋ ናተይ ሕጂ ኣብኣ። ዮሃና ናጽነት፣ ንግስ ነጊሳ ዝብላ። ሕጂ ቀሊል ነገር ኣይኮነን። ምኽንያቱ እንታይ መስለካ፣ ከም ዝበልኩኻ ውጽኢት ናይ ጉዕዞ 27 ዓመት እዩ ማለት እየ። ስለዚ ምስዚኦም ኣርካናት ዝኾኑ ገጠምቲ ናተይ እውን ኣብኡ ክሕተም ከሎ ዝስምዓኒ ሓበን ከኣ ደስታ ቀሊል ነገር እውን ኣይኮነን። ሕጂ ኣነ እንታይ ክብል ደሊ፣ ብሓፈሻ እዛ ሃገር ሃገር ሕድሪ እያ። ንሕና ድማ ተረከብታ። ተሰኪምናዮ ዘለና ረዚን ሓላፍነት ቀሊል ነገር ኣይኮነን። ኪኖ ኣድማስ ራእይ ክንከባኸናን ክንከናኸናን ውሽጣዊ ጥሙሕና እዩ። ስለዚ ክንዝንግዕ ከም ዘይብልና ዓቢ ዓቢ ጾር ዘሰክመና ከቢድ ዕላማ ክስወጠና ኣለዎ። ኣነ እቲ ዝገርመኒ ነገር እዞም ሕጂ ንሪኦም ዘለና ተወዛሕዛሕ ዝብሉ ኣንፈት ዘይብሎም በየን መጺኦም ዘይበሃሉ ኣነ ብጣዕሚ እየ ዝገርመኒ። ምኽንያቱ ሃገርና ሃገር ሕድሪ እያ። ስለዚ ኣንፈትኩም ሕማቕ ኣሎ፣ ኣስተኻኽሉ እየ ክብሎም ዝደሊ። ታሪኽ ተወከሱ። ታሪኽ ተወከሱ። ምኽንያቱ ሕሰቦ እሞ እንታይ ኢለ እዮም ነይረ መስለካ? መትከል ግን ስቕታ እዩ ዝቕድሞ። ከምኡ እዩ እቲ መስርሕ ሰውራ ዝሃነጾ። ኣንፈቱ ዘይቅየር ጸኒዑ ምስ ኣትከለ፣ ብህቦብላ ማዕበል ፈጺሙ ዘይዛነ፣ ዋጋ ዘይብሎም ናይ ታሪኽ ነጋዶ፣ ኩሉ ግዜ ክሳራ ረቢሖም ብባዶ። መትከል ግን ሓንቲያ መንገዱ፣ ዓፍራ እንተረገጹ ኣድግን ሓመዱ፣ ዋጋ ኣይህበሉን እዩ ኣብ ዒላ ዝጠሓሉ፣ ዝተሳዕሩ ሕልና እዮም ብደዎም ዝሞቱ። ምኽንያቱ ብደዎም ሞይቶም። ምኽንያቱ ታሪኽ ህዝቢ ኤርትራ ታሪኽ መኸተን ጅግንነትን እዩ። ነዚ ታሪኽ እዚ ክርድኦም ኣለዎ። ምሽ ሕጂ መጺኦም ዘርባዕባዕ ክብሉ፣ በየናይ ኣንፈት፣ በየናይ መለክዒ ሰብ ኣንፈቶም ከስተኻኽሉ ጥራይ ዘለዎም። እዛ ሃገር ድማ ሃገር ሕድሪ እያ። ዋጋ ናይታ ሃገር ፍለጡ እዩ እቲ መልእኽቲ። ብልክዕ፣ ብልክዕ፣ ብልክዕ። ኣዝዩ ካብቶም ብዘይምሕላል ትጓዓዝ ዘለዉ ስነ ጥበባውያን ኢኻ፣ ምስግና ተኽላይ ዋርሳይ። ብዙሕ ስነ ጥበባዊ ጉዕዞ ናይ ህይወትካን ስርሓትካን እውን ጠቒስካልና በዚ ኣጋጣሚ እዚ ብስም ኩሎም ተኸታተልቲ ኤርትርያን ሜድያ ኔትወርክ ነመስግነካ። ምስዚ ተኣሳሲሩ ዝኸይድ እቲ ማሕበራዊ ህይወት እውን ስለ ዘይተርፍ ትንኽፍ እኳ ክትብሎ ጸኒሕካ። በዓል ሓዳር ኢኻ ምስለኒ፣ ኣቦ ክንደይ ውሉድ ወይ ውሉዳት ኢኻ? ኣብኡ እስኪ ክንኣቱ ኣብቲ ማሕበራዊ ሸነኽ ናብ ምዝዛም ገጽና ስለ ንኸይድ ዘለና ዋርሳይ። ሕራይ፣ ምናልባት ኣቐዲመ እንታይ ክብል ደልየ፣ ደሓን ናብኣ ክንመጽኣ ስለ ዝደልየ ኸ። ሞኖሎግ ኣስታት ሽዱሽተ ዝኸውን ሰሪሐ ኣለኹ። እወ። በዚ ኣጋጣሚ ከኣ ኣብተን ነፍሲ ወከፈን ዝተጻዕና ቻነል ከኣ ህዝቢ ኤርትራ ከኣ ኩለን ክርእየን ኣለዎ ክብል ስለ ዝደልየ ኸ። ሓበን ኤርትራ ትብል ሞኖሎግ ሰሪሐ ኣብ ሳሊና ተጻዒና። ዘይተጻሕፈ መጽሓፍ ድማ ኣብ ልሳን ሚድያ። ኣብዚኣ እውን ንሕና ምጻዓናያ ብገይሩ ደዊልና ኣይፈልጥን እዩ፣ ጠሊምና ክብለካ። ዘይተጻሕፈ መጽሓፍ። ዘይተጻሕፈ መጽሓፍ። ተዛረብ ግዜ ኣብ ሆርዳታ፣ መትኒ ቀይሕ ባሕሪ ኣብ ሆርዳታ። በዚ ኣጋጣሚ ከኣ ንሃማትኤ ብልቤ ዘመስግኖም። ወዲ ባሕሪ ኣብ ኣድማስ ጽዒናያ፣ እዚ እውን ከም ዝበልኩኻ መልሲ ዘይሃበና እዩ። መይቱ ኣይትበሉ ድማ ኣብ ሄለው። ሕጂ ከምዚ ዝበልኩኻ፣ ሃገራዊ ማሕበር መንእሰያት ተምሃሮ ኤርትራ ደጋጊመ ብልቤ ዘመስግኖም። ተዛረብ ግዜ ኣብ ሆርዳታ፣ ከምኡ እውን መትኒ ቀይሕ ባሕሪ ድማ ኣብ ሆርዳታ። ከም ዝበልኩኻ ድማ ንድምጻዊ በረኸት ጎይትኦም ካብተን ኣዝየ ደስ ዝብላኒ ስራሓት፣ ስራሕ ሰሪሐሉ ነይረ ማለት እየ። ሕጂ እታ ስራሕ ብጣዕሚ እየ ዝፈትዋ ካብ ዝገርመካ። እንታይ ትብል እያ? ሃገር እዩ ሃገራውነተይ እያ ትብል። ድምጻዊ በረኸት ጎይትኦም ኣባ ዛይዳ ምስ ሃብክዎ፣ ምስቲ ዓቕሚ እውን ኣይነበረን። ምኽንያቱ ንሕና ቪድዮ ክሊፕ ኢና ክንሰርሓ ሓሲብና። በዚ ኣጋጣሚ ድማ ዝምውልዋ ኣካላት ንድሕር ረኺብና፣ ንሕና ዘይንሰርሓሉ ብመልክዕ ቪድዮ ክሊፕ ድልዋት ክንከውን ንኽእል ኢና። ስለዚ ሓገዝ ጥራይ ከድልየና ዝኽእል ማለት እዩ። ምኽንያቱ ብድምፂ ጥራይ ኣውዲዮ ኢና ኣዳሊናያ ዘለና። ሃገር እዩ ሃገራውነተይ። ነይረን ኣለኹን ክህሉ እየ ጌና፣ ከገምጅወኬ ኣብ ዕብየት መርሓ ጎደና። ሓንቲ ኣርጋጸይ ዘይቅየር ኣንፈት፣ ሃገር እዩ ሃገራውነተይ ዓደይ ወይ ሞት። ዝፈልየና የለን ኣብ ግብርን ተግባርን፣ ሓንቲ እያ መትከለይ ዓወትን ሓርነትን። ንዓኺ ክብል ደኺመ ኣይፈልጥን፣ ንስኺ እንዲኺ ቀንዴልን ብርሃንን። ከገምጅወኬ ንግስቲ ሰማይ ሰማያት፣ ሃልውለይ ኣንቲ ዕርዲ ውፉያት። ብኣኺ እየ ዝልካዕ፣ ብኣኺ እየ ዝውደን፣ ብኣኺ እየ ዝዕየር፣ ብኣኺ እየ ዝምዘን። ሃገር እዩ፣ ሃገር እዩ ሃገራውነተይ፣ ዕላማ መትከለይ። ሓንሳብ ተቂደ ኣይዓጽፍን እየ ቃለይ። ንበርለይ ሃልዉ ዝያዳ ዓለም፣ ርጋጽኪ ኣሰረይ ሸኻ ሰቲ ለምለም። መዓጥቆ ቁልፈይ ፈቲሐ ኣይፈልጥን፣ ንስኺ ከለኺ ኣደን ወላዲትን፣ ንስምኪ ክጽውዕ መሊሰ የጉላዕልዕ። ዕላልኪ ክሰምዕ ይሕበን ይኾርዕ። ንዓኺ ሒዘ እንታይ ከይከውን ዓደይ፣ ስምኪ እዩ ህላውነተይ፣ ሃገር እዩ ሃገራውነተይ። ኣለኹ፣ ኣለኹ፣ ክህሉ እየ ጌና፣ ዝመጸ ይምጻእ ብድሆ ፈተና። ኣለኹ፣ ኣለኹ ኣብ ዕቤት መርሓ ጎደና፣ ሃገር እዩ ሃገራውነተይ እያ ትብል። ኣዝዩ ጽቡቕ ስነ ጥበባዊ ስራሕ እዩ ዋርሳይ። እሞ ናብቲ ማሕበራዊ ሸነኽ ክንኣቱ። እወ፣ ኣነ እኮ ኣብዚ 2 ዓመታት እየ፣ ዝሓለፈ 2 ዓመት እየ ተመርዕየ። በዚ ኣጋጣሚ ኸኣ ንክብርቲ በዓልቲ ቤተይ ርግበ ገብረ ገርግሽ ደጋጊመ ዘመስግና። ምኽንያቱ እንታይ ይመስለካ፣ ሓዳር እንድሕር ኣቲኻዮ ከቢድ እዩ። ምኽንያቱ ተሃመቕ ኣብ ሓዳር ሒዝካ ክትኣቱ ኣለካ። ንኹሉ ዘለኒ ስርሓት ኣብ ጎነይ ኮይና ተተባብዓኒ፣ ኣጆኻ ጸገም ዝበሃል የለን፣ ኣብ ጎንኻ ኣለኹ እናበለት ኩሉ ግዜ ሞራልን ደገፍን ምትብባዕን ስለ ትገብረለይ በዚ ኣጋጣሚ ደጋጊመ ዘመስግና። ሕጂ ኢና ኸኣ ወሊድና፣ ዓመትን 5 ወርሕና ጌራ፣ ልዋም ምስግና ትበሃል ከኣ ህጻን ኣላትና። ድሮ እውን ኣበርኪ ኣደ ሓንቲ ውሉድ ኢኻ ማለት እዩ። እወ፣ እወ፣ እወ። እሞ ዋርሳይ ሰፊሕ ዕላል እዩ ጸኒሑ። ኣብ ኣጋ ምጥቕላል ክበሃል ኣለዎ ትብሎ ወይ ክተርፍ የብሉን ትብሎ ከም መዛዘሚ ሓሳባት ወይ ነጥብታት እንታይ ተቐምጠልና በዚ ኣጋጣሚ እዚ? እወ፣ ምኽንያቱ ኣብዚ ጉዕዞ 27 ዓመታት ብዙሕ መስገደል፣ ብዙሕ ዕንቅፋት፣ ንኹሉ መስገደላት ድማ ከከም መድረኾም ሰጊርና ተዓዊትና ኢና። ካብዚ ዝዓቢ ድማ ሓበንን ጅግንነትን ስለ ዘየለ ድማ ነቲ ኣብ ውሽጥን ኣብ ደገን ዘሎ ዮሃና ክብሎ ደሊ ማለት እዩ። ነቲ ኣብ መትከሉ ጸኒዑ ዝጓዓዝ ዘሎ ሓይልታት ምክልኻል ድማ ድርዒ ሓጺን ዝኾነ ድማ በዚ ኣጋጣሚ እውን ዮሃና ክብል ደሊ ማለት እየ። ኣብ መወዳእታ ግን ምስጋና ክብል እየ ደልየ ዘለኹ። ብመጀመርታ ነቶም ኣብ ንኡስ ዕድመይ ኮስኪሶም ዘዕበዩኒ ክፍሊ ሰራዊት 37፣ ብድሕሪ እዚ እውን ሓይሊ ባሕሪ ኤርትራ፣ ንጽሑፋተይ ኣብ ፈኖ ዘብቅዑለይ ሚኒስትሪ ዜናን ኣባላት ሚኒስትሪ ዜናን፣ ብዓብዩ ሃገራዊ ማሕበር መንእሰያት ተምሃሮ ኤርትራ፣ ንኽብርቲ በዓልቲ ቤተይ ርግበ ገብረ ገርግሽ፣ ኣጆኻ ዝብሉኒ ውልቀ ሰባትን ድምጻውያን ገጠምትን ድማ ድምጻውን ገጣምን ወዲ ኸረን ሳሙኤል ተኪኤ፣ ደራስን ገጣምን መለስ ንጉሴ፣ ደራስን ዳይሬክተርን ሽሻይ ሓይለኣብ፣ ኣትሌት ግርማይ ገብረስላሴ፣ ከምኡ እውን ጉጅለ ባህሊ ኣውካን ሓይሊ ባሕሪ፣ ንሰኣላይ ሳሙኤል ግርማይ፣ ንደንደን ኣብርሃም። ሕጂ ኣብዚ ብዙሓት እዮም እቶም ደገፍትና፣ ግን ኣብ ገለ ኸኣ ክትርስዕ ትኽእል ኢኻ። ብዓብዩ ኸኣ ግዜኹም ወፊኹም፣ እሞ ኸኣ ነታ ዘላትኒ ንእሽተይ ምስ ህዝቢ ዓለም ከተላልዩኒ ብምብቃዕኹም ንኤሪትሪያን ሚድያ ኔትወርክ ደጋጊመ የመስግነኩም። ነዚኣ ኣብ ጎነይ ኮይትኩም ኣብ ፊተይ ዘለኹም ሰኣልቲ ኸኣ በዚ ኣጋጣሚ ኸኣ ደጋጊመ የመስግነኩም። ሳሙኤል ሚካኤል ኣለዎ ምሳኻ። እወ፣ ደጋጊመ የመስግኖም። ምኽንያቱ ግዜኦም ወፍዮም እዮም መጺኦምና ማለት እየ። እሞ ስነ ጥበበኛ ኣባል ሓይልታት ምክልኻልን ምስግና ተኽላይ ዋርሳይ፣ ሎሚ ዕዱም ኤርትርያን ሜድያ ኔትወርክ ኮይንካ ነዚ ኣብ ስነ ጥበብ ዝኸደ ዝርዝራዊ ሓሳባት ስለ ዝሃብካና ደጊምና ደጋጊምና ብስም ኩሎም ተኸታተልቲ ነመስግነካ። የቐንየልና። ኣነ እውን ደጋጊመ የቐንየለይ፣ ደጋጊመ የመስግን። ጽቡቕ። ባርከስ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ኣባል ሻሙናይ ዙርያ ሃገራዊ ኣገልግሎት ስነ ጥበበኛ ምስግና ተኽላይ ዋርሳይ፣ ከነካይዶ ዝጸናሕና ዕላል በዚ ንዛዝም ኣለና። ንኣስታት 27 ዓመታት ካብ ስሙር መሳርዕ ሓይልታት ምክልኻል ከይተፈልየ፣ ጎኒ ጎኒ ድማ ኣብቲ ስነ ጥበባዊ ስራሕ ብሕምባበ ምስ ዝኸይድ ዘሎ ውልዶ ስነ ጥበበኛ ክነካይዶ ዝጸናሕና ዕላል በዚ ንዛዝም። ኣብ ካልእ እዋን ድማ ብኻልእ ምዕባሌታት ተራኺብና ከምዚ ክንዝቲ ተስፋ ንገብር። ንሕጂ ግን በዚ ክንዛዝም፣ ሓንቲ ካብተን ክጠቕሰን ዝጸንሐ ህብብቲ ስራሓቱ ዝኾነት ካብ ጻት ንጻት ዘለኹም ኩርናዓት ናይ ዓለም እውን ንኽብርኹም ዝተገጥመትን ብወዲ መስፍን ድማ ዝተዘየመትን ራብዓይ ግንባር ትብል ስነ ጥበባዊ ስራሕ ምስግና ተኽላይ ዋርሳይ ዝኾነት ብምግባዝ ንሰናበተኩም። ምሳኻትኩም ብቐጥታ ጽናሕና ብምድላውን ብምቕራብ ዝመደብ ዮናስ ኣብርሃም ገረ ኣልፋ ኢና። ምስ ሰኣልቲ ዝመደብ ፊት ንፊተይን ዘሎ ሳሙኤል የማነ ወዲ ይሙን እዩ። ብጸጋማይ ጎነይ ዘሎ ካልእ ሰኣላይና ድማ ሚካኤል ኪዳነ ኢና። ክሳብ ኣብ ዝቕጽል ብኻልእ ትሕዝቶ ንራኸብ። ኣብ ዘዘለናዮ ሰላም ሰፈኖ ቀነ ንኹሉና። ጀጋኑ ደቂ ኤረይ፣ ኣዚና ኢና ነፍቅረኩም። ሼር፣ ላይክ፣ ሳብስክራይብ ምባል ነዚ መደብ እዚ እውን ከምቲ ወትሩ ትገብርዎ ኣይትዘንግዑ። ክሳብ ኣብ ዝቕጽል ብኻልእ ትሕዝቶ ንራኸብ። ኣብ ዘዘለናዮ ሰላም ሰፈኖ ቀነ ንኹሉና። ኤርትራና ወትሩ ግዜ ንቕድሚት ትመርሽ። ዓወት ንሓፋሽ።